ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ሓደ ካብቶም ምግዳል እንታይ ይመስል? ከመይ ጌርካ ኢኻ ትጋደል? ከመይ ጌርካ ንጽንኩር ኩነታት ትሰግሮም? ካብ ዝመሃሩኒ ሓደ ካብ ኣያታተይ እዩ። ግደብ ትድፋ ናይ ታሪኽ ግድነት ተናውሖ ኩናት ዋይ መሰላሰል ዓወት። ምናልባት ንክፍለ ማርያም መብራህቱ ኣብ ማእለያ ዘይብሉ ፊልምታት፣ ድራማታት። ሃፀይነት፣ ሃፀይነት ባልዕ ሓፋሽ ህዝቢ ዝውክል ዝሓቁፍ ንውሑዳት ደርቢ መድሃኒቱን ኣሎ። ኣሜሪካ F-5 ክሰርሕ ኮላ ሶቭየት ሕብረት ድማ ሚግ ሰሪሓ። ንዕኡ ምሽ ክደናግቦ እሱ እዩ ዕርቁ ዘሎ። ፍጹም ኣይከውን እዩ። ኣይኮነን ዶ ንስኻ ህበይ ከማን ኣይትስቆሎን እያ እቲ ሓይልኻ ዘላቶ ይብለ። ህበይ ትፈልጥ ኣለኻ? ህበይ ዘይትድይቦ እያ። ኣበይ ዘላ እግሪ ኢኻ ኣስኻ ደኣ ኣብኡ ክትበጽሕ ኢኻ። ተረኣኻ ሕጅስ ካልእ ሰብ ተቐይሩ ሃንጀማ እዩ። ተቐይሩ ሃንጀማ እዩ ናይ ብርጌድ። ስዉእ ብርጋደር ጀነራል ኣማኑኤል ሃንጀማ። ኩሉ ምስ ረኣየት ታሽሙ ነዲዱ ይብለካ ኣለኹ። ካብታ ዝመጸትኩም መስርዕ። ካብታ ዝመጸትና መስርዕ። ሰብኣይ ጓለይ። ሰዓት 5 ክሳብ ሰዓት 2። ክሳብ ሰዓት 2 ንጽባሒቱ እዩ። እወ። ጸሓይ ተኾይኑ እታ ጸሓይ እያ። እወ። ለይቲ ተኾይኑ ከኣ እቲ ቁሪ እዩ። እወ። ንዓይ ቦምባ ገዲፎምለይ። እታ ቦምባ ምስ መጻኻ በቃ ንዓኻ ንዐኣን ኢሎም ገድፉለይ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ መደብ ህድሞና ነባሪት፣ ከመይ ቀኒኹም? ትዝክሮ ዶ ዝብል ኣርእስትና ከም ቃልና ንቕጽል ኣለና። ኩሉ በቲ ትህቡና ርእይቶን ሓሳብን በቲ ትህብዎ ግብረ መልሲ ተተባቢዕና ኣብ ተዘክሮ ዝኽሪ ተጋዳላይ ክንግንጽል ንነብር ኣለና። ከምቲ ብዝተፈላለየ እዋናት ንብሎ፣ ዛንታ ጉዕዞ ተጋዳላይ ገንጺልካ ዝውዳእ ኣይኮነን። ኣዕሊልካ ሓቲትካ እውን ዝውዳእ ኣይኮነን። ንውሉድ ወለዶና ክሰግር ግን ክንቅጽል ስለ ዘለና፣ ሎሚ እውን ምስቲ ንነዊሕ እዋን መጓዕዝተይ፣ መተዓብይተይ፣ ወዲ ኣሃዶይ፣ ሓደ ካብቶም ምግዳል እንታይ ይመስል፣ ከመይ ጌርካ ኢኻ ትጋደል፣ ከመይ ጌርካ ንጽንኩር ኩነታት ትሰግሮም ካብ ዝመሃሩኒ ሓደ ካብ ኣያታተይ ክብሎ እውን ይኽእል። ጋሻይ ክፍለማርያም መብራህቱ F-5 እዩ። F-5 ኣብቲ እዋን እቲ ግዜ ዘምጽኣ በቲ ናይ ሽዑ ቴክኖሎጂ ፈጣን ተተነቒታ ኣደራዓ ተውርደልና ዝነበረት ሚግ ዝራሓት ሶቭየት ሕብረት ኮይና ሓንቲ ዕጥቂ ካብ ናይ ደርጊ እያ። F-5 ሚግ ነፋሪት ውግእ እያ። ክፍለማርያም መብራህቱ F-5 ተባሂሉ እዩ ብኣና ዝጽዋዕ። ብኡ ኸኣ ዝፍለጠሉ ይበዝሕ። ኣብቲ ጉዕዞ ዝተጓዓዝናሉ ክሳብ ናጽነት፣ ሕጂ እውን ካብ ክፍለማርያም መብራህቱ F-5 ተባሂሉ ዝጽዋዓሉ ግዜ ይበዝሕ። ኣነ ንF-5 ዘርከብኩሉ እቲ ዕድመ ከባቢ 25፣ 24 ይኸውን። ኣቋውማ F-5 ግን ልክዕ ናይ ወዲ 80 ዓመት ደልዓስ ደልዓስ እንዳበለ ክኸይድ ከሎ፣ ነዚኣ ዘብጽሐት መውጋእትስ ኣየነይቲ ኮን ትኸውን እንዳበልኩ ካብ ሕቶ ኣቋሪጸ ኣይፈልጥን እየ። ክንዲ ምንታይ ይኸውን ክብደቱ? ካብቲ ክምህ ዘይብል ውድባዊ እምነት ናይ ኲናት ባህጊ ዓዲ ዘውዓለት መውጋእቲ እያ ማለት እዩ። ኣብኣ ቅድሚ ምእታውና ብሽምኩም ብሽም ህድሞና ነባሪት ንኤፍ5 ንክፍለማርያም መብራህቱ እንቋዕ ደሓን መጻኻ ክብሎ ኣለኹ። ኤፉ እንቋዕ ደሓን ጸናኻ፣ እንቋዕ ደሓን መጻኻ፣ እንቋዕ ደሓን መጻኻ፣ እንቋዕ ደሓን መጻኻ። እስከ ኤፉ ከመይ እያ ኢላ እያ እዛ ኤፍ5 መጽያትካ? እስከ ብኡ ጌርና ክንጅምር። እወ ኤፍ5 ሲ መጀመርያ እዚ ከምዚ ጌርኩም ምዕዳምኩም ህድሞና ነባሪት ናይ ብሓቂ ብጣዕሚ እየ ዝሕጎስ። ብጣዕሚ ታሪኽና ከምዚ ኢልና ክንገልጾ ከለና ብጣዕሚ እዩ ዘሐጉስ። ታሪኽ ክግለጽ ኣለዎ። ክግለጽ ተኮይኑ ድማ ስኢልካ ዓብያቢጥካ ዘይኮነ ከምዚ ክዝርጋሕ ኣለዎ። ከምዚ ምግባርኩም ብጣዕሚ እዩ ዘሐጉሰኒ። ብጣዕሚ የቐንየልና፣ ክብረት ይሃበለይ። እዛ ኤፍ5 ትበሃል ነፋሪት ናይ ኣሜሪካ እያ። ናይ ኣሜሪካ እያ። ናይ ኣሜሪካ ነፋሪት እያ። እዘን ሕጂ ኤፍ35 በፂሐን ዘለዋ ሲ ብደረጃ እዩ። ኤፍ5 ካብኡ እዩ ዝጅምር። ስለዚ ኣሜሪካ ኤፍ5 ክሰርሕ ኮላ ሶቪየት ሕብረት ድማ ሚግ ሰሪሓ። እዚ ኣንጻር ክልቲኡ ታሽሙ ስለ ዝኾነ ከምዚ እንዳለ እየን ዝኸዳ ነይረን። እቲኣ ማሽንጋን ክሰርሕ ከላ እቲኣ ብራውን ትሰርሕ። ብራውን ናይ ኣሜሪካ እዩ፣ ማሽንጋን ናይ ሶቪየት ሕብረት እዩ። ከምኡ እቲ ኣፅዋርሲ ክልቲኡ እንዳተመዓራረየ እዩ ዝኸይድ። ተወዳዳሪ። ተወዳዳሪ እንዳኾነ እዩ ዝኸይድ። ሕጂ ኣብቲ ግዜ እቲ ኤፍ5 ካብ ካምፔራ ዝበሃላ ነፈርቲ ኒን ዝብላ ዘን ታሽሙ እየን ነይረን። ሰኔን ዝሃርማና ነይረን ቀደም። ማለት ሲ ቀስ ኢለን እየን ዝኸዳ፣ የውድቃልካ ገለመለ፣ ስጋ ኒን ዝብላ ከዓ ትሕባእ ገለመለ ኢኻ ድሓን እየን። እዘን ኤፍ5 ሽዑ ብጣዕሚ ውዑያት እየን። ቅልጡፋት። ቅልጡፋት እየን። ኣንቢረናልካ ስጋዕ ዝኸዳ ኣይትሰምዐኒ ኢኻ። ሕጂ ብኸምዚ ኤፍ5 ኤፍ5 መፅአን፣ ኤፍ5 ኢልና ሓደሽቲ ታሽሙ ፈሊጥናየን ማለት እዩ። ኤፍ5 ሕጂ ውዑያት ምዃነን ቅልጡፋት ምዃነን እዩ ተፈሊጡ። ንቆታ ኣይረኣያ። ንቆታ ክኸዳ ደርብየን ክኸዳስ ኣይትሰምዐን ኢኻ። ኤፍ5 መፅያ ድሓር ኣብ መዓሚዶ ኩናት ፈሺሉ፣ ኣብ መዓሚዶ ፈሺልና፣ በቃ ኣብ መዓሚዶ ኢና ዝያዳ ጌረና ኣለና። ምሳና እየን ነይረን ማለት እዩ። ኣብ መዓሚዶ ወዲእና ሽዑ ምስ ከድና ሕጂ ኤፍ5 ኤፍ5 ኣነ ሕጂ ሓይሊ ኣለኒ፣ ቅልጣፈ ኣለኒ፣ ውዕ ኣለኒ፣ ድቃስ ዝበሃል ኣይፈልጥን እየ። ምድቃስ ገለመለ የለን። ሕጂ ንጓተት ኢና ካብቲ ቁርብ ካብቲ ኩናት ኣዕሪፍና፣ ዕርፍቲ ናይቲ ኩናት ቁርብ ዕርፍቲ ጌርናስ በቃ ንቃለስ ኣብቲ ሩባ ንምፅእ ንጓተት፣ ካብቲ ጎቦ ጎቲትካ ኢኻ ትወርዶም ናብቲ ሩባ ገለመለ። ሕጂ ኣነ ይመፅእ፣ ሕጂ ሰብ እየ ዝደሊ ዘለኹ ዝቃለስ፣ ሰብ ክጎትት እየ ካብ ገሊኡ። ኤፍ5 መፅያ ተጠንቀቕ፣ ክሻፋ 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 ብል። ሓደ መን ምዃኑ ክስቶ ከማን ኣይብሎን። ኤፍ5 መፅያትኩም፣ ኤፍ5 ክሻፋ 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 ብል። ኣነ ከዓ ጎይ በቃ ሽዑ ከምዚ ዝረኣኻዮ ቃልሲ ንቃለስ ገለመለ ንፃወት። ዋላ ሓንቲ ብድሕሪኣ ሲ ክስቶ ይውፅእ ኢላ ኣይኮን። ኣብኣ ኮላ እዛ ሽም ልግብ ኤፍ5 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 እታ ሽመይ ኣብኣ ኮላ ጥፍእ። ኣብ ገለብ ከለና እዩ። ኣብ ቦጦሎኒ ገለብ። ቦጦሎኒ ገለብ ከለና እዩ። 78 እዩ። በቃ እብለካ ኣለኹ፣ እዛ ሽመይ ህልም ጠፊኣ በቃ። ክፍሊ ማርያም ኢሉ ዝፅዋዓኒ ዋላ ሓደ ሰብ የለን። ኤፍ5 በቃ። በዚኣ እታ ሽመይ ሽመይ ኮይና ማለት እዩ። ትቕፅል። ኣነ እውን ኣይተቃወምኳን። ተተቃወምካያ ከዓ ዝገደደ እዩ። መሊሶም እዮም ዘልግቡልካ። ሕጂ ስቕ ምባል ተሓይሽ። ስቕ ኢልካ በቃ ኤፍ5 ተቐቢለ ይኸይድ። ካብ ቦጦሎኒ ገለብ መዓስ ኢኹም ተሓዊስኩም? እዚ ኣብዚ ሕጂ ኣብፂሑ ዘሎ ስንክልና ዘብፅሐ ኩነታት ክንበፅሖስ ቦጦሎኒ ገለብ መዓስ እያ ተሓዊሳቶ ንብርጌድ 8? ፅቡቕ ኣለኻ። እወ ከይነውሓና እቲ ቃውማ ናይታ ገለብ ገለመለ መብራህናዮ፣ ግን ዋላ ሓንቲ ክነውሓና እንድዩ። ናብ ቦጦሎኒ ገለብ ምስ ሓንቲ ብሪጌድ እንዳ 8 ትበሃል ኣብ ዓዲ ያዕቆብ ብዙሕ ስታይ ሽሙ ዘጋጠማ ሓያል ብርጌድ ነይሩ። እዚ ሓያል ብርጌድ እዚ ግን እንዳተዋግአ ኣብ ምዝላቕ ናይ ብሓቂ ጸላኢ ብኡ ጥራይ እንዳመጸ፣ ስልቲ ናይ ሶቭየት ሕብረት እዩ። ንሓደ ብርጌድ ኣዳኺምካ፣ ቀጻሊ ንዕኡ እንዳዳኸምካ፣ ብኡ ክፍንጠስ ይከኣል እዩ ተባሂሉ እዩ ተፈቲኑ። ደርጊ ብጣዕሚ ነዚ እንዳ ሸሞንተ ብርጌድ፣ በቃ ኲናት ክጅምር ከሎ ብኡ ጥራይ የጥቅዕ። ምኽንያቱ ከዳኽሞ ነቲ ብርጌድ። ካብ ዓዲ ያዕቆብ ጀሚሩ እዩ። ካብ ዓዲ ያዕቆብ ጀሚሩ ስጋብ ሳሕል ንበጽሕ ጥራይ ብኡ እዩ ዝበስዕ። ሕጂ እዚ ብርጌድ ናይ ብሓቂ እዩ ሓያል ብርጌድ እዩ ነይሩ። እንዳ ሸሞንተ ብርጌድ ብጣዕሚ ሓያል እዩ። ዝኾነ ግን ህዝባዊ ግንባር ድማ ናቕፋ ምስ በጻሕና ነዚ ብርጌድ እዚ፣ እዚ ዝብለካ ዘለኹ ቦጦሎኒ፣ ሓያል ቦጦሎኒ፣ ደርጊ ዝፈርሖ፣ ዘርዕዶን ንደርጊ ዝነበረ እዩ። ስጋብ ደርጊ ዝዛረበሉ እዩ ነይሩ፣ እዚ ቦጦሎኒ ገለብ። ምኽንያቱ ከም ሓደ ኮማንዶ ዓይነት እዩ ዝቑጸር ነይሩ። ዋላ ውድብና እውን ብኸምኡ እዩ ዝፈልጦ። ሓደ ብርቱዕ ዝኾነ ቦጦሎኒ እዩ ነይሩ። ነዚ መን ነይሩ ኣዛዚኡ? መን እዩ ነይሩ ኣዛዚኡ? ኣዛዚኡ ሸሊዕ ዝበሃል ነይሩ። ሸሊዕ። ሸሊዕ ኣንበሳ እዩ። ሸሊዕ ኣንበሳ ዝበሃል መራሕ ቦጦሎኒ እዩ ነይሩ። ተሰዊኡ። ኣብ ገለብ ተሰዊኡ። ኣብ ገለብ። ኣብ ገለብ ተሰዊኡ። ዓሚደ ተሰዊኡ። ሽዑ ተኪኦሞ፣ ኣቡበከርን ወዲ ምነይን መጺኦምና ሽዑ። ተኪኦሞ ማለት እዩ። ሸሊዕ በይኑ እዩ ነይሩ ሽዑ። ደሓር ግን ክልቲኦም መጺኦም፣ ኣቡበከር ምስ ወዲ ምነይ መጺኦም ተኪኦሞ። እቲ ብርጌድ፣ እቲ ቦጦሎኒ ብጣዕሚ ሓያል እዩ ነይሩ። ዳርጋ ኣብዚ ናይ ሰሜናዊ ሳሕል ሲ ዝኣኽሎ ተቢሉ እዩ። ግንባር ሰሜናዊ ሳሕል ክጅመር ከሎ ብገለብ እዩ ተጀሚሩ። ገለብ ሲ ነዚ ባሕሪ ትሕሉ ነይራ ብማርሳ ተኽላይ። ኣብ ማርሳ ተኽላይ ኮይና ገለብ እዚ ብኡ ጸላኢ ብመርከብ ገለ ከየምጽእ ገለ ተባሂሉ ኣብኡ ሓለዋ እዩ ነይሩ። ሕጂ ብባሕሪ እንዳተጸበና ብድሕሬና መጺእና ጸላኢ። ብድሕሬና መጺኡ ብጸግዒ ጸግዒ እንዳገበረ፣ ጸግዒ ጸግዒ እንዳገበረ ብድሕሬና ንዓና ኣብ ከባእቲ ኢና። ዝኾነ ግን ፈንጢስና ወጺና። ወጺና ሽዑ ኣብ ማይህመት ተዋጊእናዮ ማለት እዩ። ማይህመት ካብኡ ቀኒና ስጋብ እቲ ሓይልታት ካብ ኒዮ ግንባር ስጋብ ዝመጽእ ንሕና ኣብኡ ተዋጊእና ስጋብ ካብ ከበሳ ክሳብ ዝወርድ እቲ ሓይልታት ማለት ኖ፣ ኖ፣ ኣብ በዓል ዓጎምበሳ ገለ ዓሪዱ ነይሩ ሽዑ። በዓል ዓጎምበሳ ነይሩ፣ ኣብኡ ግንባር እዩ ዘሎ። ሕጂ እዚ ብማሕሪ እዩ ሰሊኹ ተጠውዩ መጺኡ። ሕጂ ነቲ ግንባር ሓሊፍዎ ኣሎ ማለት እዩ። ንሕና ግን ኣብኡ ስለ ዝጸናሕና፣ ንባሕሪ ክንሕሉ ስለ ዝጸናሕና፣ ካብ ባሕሪ ከኣ ብድሕሬና መጺኡ ንዓና ኣውጺእና ካብቲ ባሕሪ። ወጺእና ግን ኣብ ቦታ እዚ በዓል ኒያላ ዝበሃል ጎቦታት ጸኒሕና ከኣ ንዕኡ ጠጠው ኣቢልናዮ ማለት እዩ። ልዕሊ 10 መዓልቲ ክኸውን ዘየዕርፍቲ ኲናት ተዋጊእና። እታ ቦጦሎኒ እያ። እታ ገለብ እያ። ሓንቲ ቦጦሎኒ። ሓንቲ ቦጦሎኒ። ገጥ ኣቢልናዮ ጸኒሕና። ሽዑ እቲ ግንባር መጺኡ ንዓና ኣውጺኦምና። ሽዑ እቲ ግንባር ተመስሪቱ ማለት እዩ። ድሕሪኡ ንሕና ጠዋሊ ንናቕፋ መጺእና ምስ እንዳ ሸሞንተ ኣብ ጻብራ ዝበሃል ቦታ፣ ኣብ ጻብራ ተኽሊጥ ጌርና ምስ እንዳ ሸሞንተ ሓደ ድልዱል ብርጌድ ኮይና ማለት እዩ። ብርጌድ 77 ቆምኩም ማለት እዩ። ኣዎ። እስከ በልቲ ጉዕዞ ንኺድ ዶ ሕጂ? ብርጌድ 77 ኣቲና፣ ቆይምና ማለት እዩ። ሓደስቲ ኢና፣ ተራሪና፣ ገና ከይተላለና ወይ ገለ ኸዓ ራብዓይ ወራር ተጀሚሩ። ራብዓይ ወራር ገና ብዙሕ ከይተፋለጥና ምስ እንዳ ሸሞንተ ዝነበርናን ሲ በቃ እቲ ውዑይ በቃ ኣቲና ብየማናዊ ግንባር ናይ ናቕፋ ኣቲና። እዚ በዓል ሕጂ ፈርኔሎ ገለመታት ዝበሃል ካብኡ ጀሚርካ ንታሕቲ ንጸጋም ንየማን ተዘርጊሕና በቃ ራብዓይ ወራር ኣብኡ ኮይና መኪትናዮ ማለት እዩ። ራብዓይ ወራር ኣፍሺልናዮ። ድሕሪኡ ኣነ ኣብኣ ተዋጊኤ ናይ ብርኪ መውጋእቲ ናይ ጥይት እያ ንእሽተይ ናይ ቁርቢ ብዙሕ ዝሕዝ ኣይኮነን። 2 ወርሒ 3 ወርሒ ተሓኪመ መፅኤ ስጋብ ተበግሶ ዝኸውን ሓሙሻይ ወራር ከዓ ኣብኡ ከለና መፂኡ። ኣብኡ እዩ፣ ሽዑ ንሽዑ እዩ፣ ዳርጋ ኣዋርሒ። ሓሙሻይ ወራር ከዓ በቃ ኣብኡ ኮይና ኣሕሊፍናዮ፣ መኪትናዮ ማለት እዩ። ኣነ ሕጂ እዛ ናይ እግረይ እዚኣ፣ እዛ ናይ ጥይት ዝሃረመትኒ፣ እሳ ረኺሳ ኣብቲ ሓሙሻይ ወራር ላዕልን ታሕትን ስለ ዝነበረ፣ ልክዕ ሽዑ ከምዚኣ ኢላ ተነፊሓ እዛ እግረይ። ነዚኣ ክሕከማ ኢለ ኣብ ሕክምና ይምለስ ማለት እዩ። ድሕሪት ከይደ ሓቢጣ እያ። እዛ እግረይ እዚኣ ስንፍሕ ኢላ፣ እንድዒ እንታይ ከም ምዃኑ ናይ ነርቢ ድዩ ሃሪምዋ፣ እታ ከባብ እንድያ ተሃሪማ፣ ኣብዚ ኣላ እንቋቑሖ ትመስል፣ እሳ እያ ተሃሪማ፣ እንታይ ሽሙ ኮይና። ሕጂ ናይ ቀረባ ስለ ዝኾነ ኣይተጨደደትን። ማለት ነቓዕ ገለ ይገበረትን፣ ኣንኲላ ጥራይ ኣውፅያ። ሕጂ ስጋ ብስጋ እዩ ኢልና ኢና፣ ግን ኣብቲ ግዜ ክሕከም ከለኹ ግዜ ይወሰደትን። ደሓር ግን ረኺሳ። ነዊሕ እንታይ ሽሙ ኮይና፣ ደሓር ሕክምና ከይደ። ኣብዚ እዋን እዚ ሓደ ማንዲብል ዝበሃል፣ ማንዲብል ኢና ንብሎ፣ ማንዲብል እዩ። እዚ ምሁር እዩ። ኣፉ ማንዲብል እዩ። ዘርኣብሩኽ እዩ ዝበሃል። ዘርኣብሩኽ በርሀ ይበሃል። ምሁር እዩ። 12 ክፍሊ ዝወደአ እዩ። ክራር ይኽእል እዩ፣ ይሃርም እዩ ክራር። ሕጂ ሓንቲ ደርፊ፣ ጥዕምቲ ደርፊ እዩ ዘውፅእ። ጥዕምቲ ደርፊ ውፅኡ ንዓይ ብኸመይ እዩ ፈሊጥኒ? እንድዒ ኣነ ይርዳእንን እዩ። F5 ደርፊ ውፅእ ኣለኹ እዚኣ ክንደርፋ ኢና፣ ደርፋ ኢኻ ንስኻ ብለኒ። ኣነ እንታይ ኢለ ክደርፋ እሞ? ኣነ ነብሰይሲ ደራፋይ ገለሲ ኣይፈልጣን እየ፣ ኖ። ኖ፣ ንስኻ ክትደርፋ ኢኻ። ንስኻ ደራፋይ ኢኻ፣ ኣይፈለጥካን፣ ኣይትፈልጥን ኢኻ ንዓ ጥራይ ኢሉ በዚ ሞልዓና ኢልና በቲ ከውሊ በቲ ፀድፊ ከምኡ ከይድና ኣስሚዕኒ። እስከ ዓው ኢልካ ድረፍ ይብለኒ፣ ዓው ኢለ ደርፍ። ሕጂ እሱ ቅኒተይስ ቅኒት ይፈልጥ ነይሩ። ሜጀር፣ ሜጀርሲ ሽዑሲ ሜጀር ኣይፍለጥን እዩ፣ ኖ? ሓደ ካብቶም ናይ ትምህርቲ ዕድል ዝረኸቡ። እወ። ሓርወ እዚኣ ኣዕሊልካኒ ነይርካ። ዘርኣብሩኽ በርሀስ? እወ፣ ዘርኣብሩኽ በርሀ፣ እወ። ወዲ እምባደርሆ። ወዲ እምባደርሆ እዩ። እወ፣ ሕጂ እቲ ጽልዋ እወ። ሙዚቃ ገለስ ነይርዎ ማለት እዩ። እወ፣ ነይሩ። ዓው ኢልካ ድረፍ ኢሉ ክዕቅነካ ከሎስ? እወ፣ ክዕቅነኒ ከሎስ፣ ሕጂ ዓው ኢለ ደሪፈሉ። እዛ ደርፊ ንደርፋ እሞኒ እሱ ናይ ብሓቂ እዩ ዝሕጎስ። ሕጂ እዛ ደርፊ ናይ ምዝላቕ እያ። ክትደፍእ ክትድፋእ፣ ናይ ታሪኽ ግድነት። መወዳእትኡ ግን፣ መጨረሽኡ ግን ንሃና ዓወት እዩ ገለ እያ ትብል። ክትደፍእ ክትድፋእ፣ ናይ ታሪኽ ግድነት፣ ተናውሖ ኲናት ዋይ መሰላሰል ዓወት። ብርቱዕ እቲ ድምፂ፣ ሓያል ድምፂ ትሓትት እያ እታ ደርፊ። ሕጂ ኣነ ኣይርድኣንን እዩ፣ ደርፈሉ ቅኒት ከዓ ሂብኒ። ቅኒት ስለ ዝሃበኒ ተፈንየ እየ ዝደርፍ። በቃ ጽቡቕ ደርፋ ገለ ይሕጎስ እሱ ገለ መለ። እዚኣ ሕጂ በቃ ኣነን ንስኻን ጥራይ ኢና ንኽየፈላ ገለ ብለኒ። ሕራይ ንብሎ ንኽየፈላ ገለ መለ። ሕጂ ከም ዝብለካ ኣጋጣሚ ኣነ ንሕክምና ኸይድ። ንሕክምና ምስ ከድኩ ዝደርፈሉ ስእን ዝወዲ ሽዑ እዩ እቲ ሽሙ ኣብ ሕክምና ኣሃ እታ ረኽሲ ምስ ረኸሰት እታ እግሪ ምስ ረኸሰሲ ሕበጥ ኣምፅኣ ብክንደይ ገድሊ እዮም ዝሰዱኒ። ኣነ ብዚ ክሕከም እየ እንዳልኩ ገለ ስጋዕ ወዲ ሙሳ እዩ በቃ ባዕሉ ካብ እንታይ ሽሙ ካብ ድፋዕ ኣውፂኒ። ትወፅእ ኢሉ ሽጉጥ ኣውፂኡለይ ገለ መለ። ኣነሲ ዋ ረኺስኒ እግረይ ኢልካ ሽዑ ንሕክምና ምኻድሲ እንታይ እግረይ ረኺሱ ማለት እንታይ? ሓክመና በቃ ኣሎ ሓኪም ናይ ጋንታ ትሕክመኒ እንታይ ዋላ ሓንቲ ክሓዊ እንድዩ ሕበጥ እዩ ክዘልቕ እዩ ዋላ ሓንቲ ግን ደንቢ እቲ እግሪ ከም ገለ እያ ኮይና ሓቢጡ እዩ። ምክንያቱ እቲ ሓምሻይ ወራርሲ ከልበትበት ነይርዎ እዩ ለይትን መዓልትን። ሽዑ መርሓ መስርዕ እየ ዘለኹ። መርሓ መስርዕ ከዓ ፍፁም ድቃስ ዝበሃል ኣይትድቅስን ኢኻ፣ ዕርፍቲ ዝበሃል የለን። ምክንያቱ ብገለ ከይሰልኮካሲ እንታይ ሽሙ እዩ ግንባር ናቕፋ እዩ። ናቕፋ እንድሕር በሲዑ ኣትዩ እሞ ብሸለልትነት ናይ ሰብ፣ ብሸለልትነት ናይ ዝኾነ ሰብ ዋርድያ ክታኸስ ይኽእል ወይ ገለ ኾን መን እዩ ሓላፍነት? መርሓ መስርዕ። እቲ ዝኸበደ ሓላፍነት ናይ መርሓ መስርዕ፣ እቲ ከቢድ ሓላፍነት ከዓኒ ናቕፋ እዩ። ናቕፋ ሲ ክሓልፈካ ተፋጠጥ እዩ። እንታይ ሽሙ እዩ? ሓያል እንታይ ሽሙ እዩ ነይሩ ሽዑ። እዚ ረኽሲ መፅዩ ማለት እዩ። ናይቲ ነድሪ ገይሩ ግዲ ኮይኑ ናይቲ ጉያ ጉያ ለይትን ቀትርን ነድሪ ከምዚ ኢሉ ከበሮ ኮይና እዛ እግሪ ሓቢጣ ማለት እዩ። ደሓር ድሕሪ ክንደይ ከም ዝብለካ ዘለኹ ሕክምና ከይደ። ሕክምና ኣነ በፂሐ ስጋዕ ዝመፅእ እዛ ሓይልና እንታይ ትኸውን ወፂኦም፣ እታ ቦጦሎኒ ናህናስ ወፂኣ። ካብቲ ድፋዕ ወፂኣ ኣብ ናይ ወግሬት ሩባ ኣብኡ ኣትያስ ደሓር ሕክምን እዞ ባህሊ ናይ ሓይሊ ንግበር ኢሎም ናይ ሓይሊ ባህሊ እታ ቦጦሎኒ ወራርን እወ። ብድሕሪኡ ዝመፅእ ኩነታትን ንእሽቶ ትንፋስ ተረኺባስ ተረኺባስ እያ። ባህሊ። ሕጂ እወ፣ ንሕና ኣይርድኣናን እዩ እምበር መናውራ ንፀላኢ ኢና ንሕና ንኸበሳ ክንከይድ እንዳተባሃለ ሓይሊ ሓደ ገዚፍ ሓይሊ ንከበሳ ከይዱ ኣሎ እዩ ዝብል ዘሎ ፀላኢ ኣንፈቱ ንምጥዋይ እዩ። ዋላ ሓንቲ ካልእ የብላን። እታ ንሕና መስለና ንሕና እውን ንኸበሳ ኢና ንብል ዘለና። ዋላ ከምቲ ፀላኢ ዝብሎ፣ ከምቲ እሱ ፀላኢ ዝፈልጦ ከምኡ ኢና ንፈልጥ። ከምቲ ፀላኢ ዝፈልጦ ኢና ንፈልጥ። ከምቲ ተዳናጊርዎ ዘሎስ? ከምቲ ተዳናጊርዎ ዘሎስ? በቃ። እሱ እውን ንሕና እውን ተዳናጊርና ምስቲ ፀላኢ ከምኡ። ምስጢር እዩ። ምስጢር እዩ። ሕጂ ኸይድ ኣብ ሓደ ጥግሐ ዝበሃል ቦታ መዓት ህዝቢ ተኣኪቡ ዝፀንሓና ካብ ኣፍ ዓበት ዘዝለቐ ገለ መለ ጀማሂር እዞም ምልሻታት ገለ መለ መዓት ህዝቢ ዝፀንሓና ኣብኡ ንዕርፍ ማለት እዩ። ኣብታ ናይ ሓይሊ ባህሊ ቆይማሲ ትፀንሓና። ኣነ ኸዓ ይመፅእ ሽዑ። ሓዊኻ? ኣነ ኸዓ ሓውየ ይመፅእ። ዘርኣ ብሩኽ ከዓ ነዛ ደርፊ ነታ ናይ ሓይሊ ሂብዎም ፀንሓኒ። እታ ደርፍስ ሂብዎም። ሕጂ ደራፋይ ትስእን እዛ ደርፊ። ደራፋይ ስኢና ሓደ ሕዛ ሓደ ብላ ኩሉ በቃ ኩሉ ፈቲኑ፣ ኣይመፀትን። ኣይመፀትሎም እዛ ደርፊ። ሕብል ሽዑ ዘርኣ ብሩኽ እዚኣስ ደራፊኣ ነይርዋ እንዲ ደራፋይ ኣበይ እሞ ገለ ሕብል። ይሄ መን ድዩ? F5 እዩ ነዚኣ ዝደርፋ። እዚኣ F5 ተዝህሉ ከመይ ምኾነት ገለ መለ ኢሉ የብል፣ ይሓዝን ማለት እዩ። ከም ደራፋይ ከዓ ይፈልጡኻን እዮም ንሶም። ከም ደራፋይ ኣይፈልጡንን እዮም። ግን ንሱ እዩ ዝነግሮም ዘሎ ሕጂ። እታ ደርፊ ከዓ ሰብ ስኢና ኣላ። ዋላ ወዲ ሳቅ ፈቲንዋ። ዋላ ኩሎም መራሕቲ ጋንታታት፣ ዋላ ዝኾነ ፈቲኑ ኣይመፀትሎም። ድሓር ኣነ ምፅእ እብል ኣለኹ፣ F5 መፂኡ እሰምዑ። ተኣኪቦም ገና እንዳተለማመዱ ከለዉ፣ ስንጭሮ እዩ ካብቲ ዘለና፣ ካብቲ ሓይልስ ክውል ኢሎም እዮም። ተኸዊሎም ኣብ ሓደ ስንጭሮ ዓብዮም ዝለማመዱ፣ F5 መፂኡ ምስ ሰምዑ ጠዋሊ ሰብ ሰደለይ ወዲ ሳቅ። ኣነ ገና ኣቑሑተይ ኣየራገፍኩን፣ ዋላ ሰላም ኣይበልኩም እቲ ሰብ ገለ መለ፣ ንዓ ባህሊ ትፅዋዕ ኣለኻ ብል። እንታይ ባህልታ? ባህሊ እንታይ ክገብር? ባህሊ እንድዒ ፀዋዕካ ኣሎ፣ ኣነ እንታይ ፈሊጠ? ፀዋዕዮ ተባሂሉ ፀዋዕካ። ኪድ ኪድ፣ ኣነ ባህሊ ዋላ ሓንቲ ዝገብሮ የብለይን፣ እንዶ ከማን ናይ ባህሊ የብለይን ኢሉካ በሎ። ኢለ ይሰዶ። እሞ ከምዚ ኢሉካ ይብሎ። ድሓር ንወዲ መምህር ንዓ፣ ንዓ፣ ቦቢ፣ መራሒ ጋንታና እዩ። ንዓ ቀልጢፍካ ምፃእ በጃኻ ንገሮ እታ ደርፊ ከምዚ ኢላ ኣላ፣ እታ ናይ ማንዲብል ደርፊ ከምዚ ኣላ ገለ ኢልካ ነጊርካ ብዘይካ ብኣኻ ኣይትኸውን እያ እታ ደርፊ ኢሉካ በሎ። ኢሉ ወዲ መምህር መፀኒ፣ ወዲ መምህር ቦቢ ኣየርከብካሉን እምበር ከመይ ገለ ጅግና እዩ ነይሩ ወዲ መምህር። ሕጂ መፂኡ፣ ንዓና F5 ይብለኒ። ንዓና ባህልና ጀሚርና እንዲና። ከመይ ኢሉ ባህሊ ኮይና ጀሚርና ዘላ ገለ መለ ንዓናይ ጥራይ ገለ መለ ይብለኒ። ችት፣ እንታይ ክገብር ኣነ ባህሊ? ኣነ ባህሊ እንታይ ክገብረልኩም? እንታይ ይገብር እስኪ? ኣታ ስቕ እንደ በል ናይ ማንዲብል ደርፊ እስኻ ኢኻ ትደርፋ ኢሎምኻ። ወይለ፣ እሳ ከላ ድያ? ሂብኩም ድዩ? ዋ። ንዓይን ንዓኻን ጥራይ። ንዓይን ንዓኻን ጥራይ እንዲ ዘሎ። ለከዚ በቃ ዓቕሉ ምስ ፀበበ ሂብዎም እዩ። ዋይ፣ እሳ ደኣ ደርፋ ወደሓን ንዓና ይበል ንኸይድ። ክይድ ምሰልና ማንዲብል ከምዚ ተሓጒሱ ይፈልጥ፣ ተሓጒሱ። F5 መፂካ በቃ ሕጂ ቅኒት ቀኛኒ ገለ መለ በል ተበልክዎ ብለካ ኣለኹ። ጎቦ ኣናቓኒቐዮ ዶ? ተናቓኒቑ። ኩሉ ገሪምዎ፣ እቲ ናይ ታሽሙሲ ገሪምዎም። F5 ከምዚ ትደርፍ? ዋይ እሞ ሕጂ ደኣ እስኻ ደኣ ኣይናህናን ኢኻ ማለት እዩ። ዋይ ገለ ኢሎም ሓዝኑ ገለ መለ። ዋ እንታይ ኮንኩም? እሞ እስኻ እኮ ኣይናህናን ኢኻ። ዋ ናይ መን ደኣ? ከላ ገፈና እንዶ ኦሮማይ። ኦሮማይ ጥራይ ይብሉ። ዋ እንታይ ኦሮማይ? እስኻ ደኣ ናይ ብርጌድ ኢኻ ክትከይድ። ዋ፣ ከመይ ኢለ ናይ ብርጌድ ኸይድ? ዋ፣ እዚ ኩሉ ድምፂ እዚ ደኣ እሞ ከመይ ጌርካ ምሳና ኣብዚ? ገለ መቸም ዝኾነ ሕጂ ወዲ ሳቅ እንታይ ይገብር ምስለካ ሽዑ? ሕጂ ቀልጢፍኩም ካልኣይቲ ነዛ ደርፊ እዚኣ ካልኣይቲ ትኾና፣ ሕጂ ከበሮኹምን ክራርኩምን ሒዝኩም ክልቴኹም ኪዱ ዜማ ግበሩላ። እንኩዛ ግጥሚ ብለና። ግጥሚ። ግጥሚ ናይ ወዲሳ ኣዛዚ ሓይሊ ድዩ ሽዑ? ኣዛዚ ሓይሊ እዩ ዘሎ ሽዑ። ኣዛዚ ሓይልና እዩ። ኣበይ ኣሎ? ሕጂ ዘሎ ወዲሳ? ተሰዊኡ ሕጂ። ኣብዛ ቀረባ ግዜ። ዓመቱ 2 ዓመቱ ሕጂ። ሕጂ መንግስተ ሰማይ ዋርሶ መቸም ብዝኾነ ከመይ ዘለ ጅግና እዩ። ናይ ብሓቂ ብጣዕሚ በቃ እዛ ግጥሚ በና ሕጂ እዛ ግጥሚ ከምዛ ዝብለካ ዘለኹ ኣውፅኢናያ ኣፅኒዕናያ ደሪፍናያ መፂና ኣብኡ ከዓ ተደረፍናያ። እዛ ደርፊ እዚኣ ከዓኒ ካብኣ ዝገደደት ካብቲ ሓንቲ ሃፀይነት ሃፀይነታ ትብል። ሕጂ F5 1979 እዩ ሓምሻይ ወራር ሓሊፉ ኣሎ። እወ ሕጂ ድሕሪ ሓምሻይ ወራር ተበግሶ እዩ ዝቀራረብ ዘሎ ተጋዳላይ ማለት እዩ። ፀላኢ ከዓ ብመንገዱ ናቱ ገብር ነይሩ ኸውን። ሕጂ እታ ደርፊ እንድያ እታ ሃፀይነት ሃፀይነት ትብል እዋኑ እሱ እዩ ነይሩ ሽዑ። ሃፀይነት ፅዮንነት ውሽጣውያን ኣድሓርሓርቲ ሓደ ነቲ ፀገም ናይቲ ሰውራ ዝነበሩ እዮም። እስከታ ትሕዝቶ ገለ ዘክራ ሕጂ። እወ እታ ደርፊ ሕጂ እዚኣ ሓይለ ኣብ ይስሃቅ እዩ ድርሰት ሂብና። ከም ዝብለካ ኣፅኒዕና ወዲእና ምስ ኣምፃእናያ ኣብ ልምምድ እትው ኢልና ምስ ጀመርና እሳ ከዓ ልክዕ ከምታ ካብታ ሓንቲ ዝለዓለት ከዓ እሳ እንታይ እያ ትብል ነይራ መሲልካ? ሃፀይነት ሃፀይነት ባልዕ ሓፋሽ ህዝቢ ዝውክል ዝሓቁፍ ንውሑዳት ደርቢ መድሃኒቱን ኣሎ ናይ ሓፋሽ ናዕቢ መድረኻቱ ሓልዩ ቀስ ኢሉ ዝዓቢ መድረኻቱ ሓልዩ ቀስ ኢሉ ዝዓቢ ብኹቱር ስስዐ ኣፅፋሩ ዝሰድድ ዓለም ንኽብሕታ ነፃነት ዝእግድ ጨካንዩ ግፍዐኛ ካብ ተኹላ ዝገድድ ንህዝቢ መቑሖም ሰንሰለት መግዛእቲ ሓፋሽ ዝምዝምዙ ብረቀቕቲ ስልቲ መሪር እዩ ስርዓቶም ናይ ተመን መንከስቲ ናይ ጥሜት ሓለንጊ ኮርማጃይ ውፁዓት መሳኪን ክበኽዩ ወፂኦም ኣብ ቅርዓት ጓይልኡ ይጅምር ሃፀያዊ ስርዓት ጓይልኡ ይጅምር ሃፀያዊ ስርዓት። ዓለም ዝኾነኖ መሳርያ ትሰርሕ ብመርዛማት ጋዛት ንህዝቢ ትነዝሕ ኣሜሪካ ዲአን ናይ እከያት መሪ። ሃፀይነት ሃፀይነት ባልዕ ሓፋሽ ህዝቢ ዝውክል ዝሓቁፍ ንውሑዳት ደርቢ መድሃኒቱን ኣሎ መድሃኒቱን ኣሎ ናይ ሓፋሽ ናዕቢ መድረኻቱ ሓልዩ ቀስ ኢሉ ዝዓቢ። ሃፀይነት ምጥፋእ ተጀሚሩ ሰውራ ማሕበርነት መፀ ናይ ሓርነት ጮራ ሻዕብያ ቦቂላ ኣብ ሜዳ ኤርትራ ሻዕብያ ቦቂላ ኣብ ሜዳ ኤርትራ። ሃፀይነት ሃፀይነት ባልዕ ሓፋሽ ህዝቢ። እዚ ደርፊ እዚ ሽዑ ክነግረካ ኣይክእልን እየ ማለትሲ ሕጂ ክትዛረቦ እንታይ ሽሙ እዩ ዘተስእ ሽዑ ምስ ኣርኣና ኣብቲ ንኣብነት ጥግሐ ከይድና ምስ ኣርኣና ኣብዚ ህዝቢ እዚ ሙሉእ ለይቲ እየን ክድረፋ ሓዲረን ክልቲኤን። ሕጂ ሰብ ክደፎ ዘለዎ መሳርያ ተኩሱ እዩ ንላዕሊ ዘለዎ ብሬን ዝሓዘ ብሬን ተኩሱ ቦምባ ኢድ ዝደርበዩ ነይሮም። ሕጂ ጠያይት እዚ ካላሽን ግደፎ ግደፉ ክብሉ ወዲ ሙሳ ንባዕሉ ሽጉጥ ውፅኡ ይትኩስ ግደፍ ኪላብ ወዲ ሙሳ ተውዚ ቋርፅ እንዳበለ ትኩስ ከዓ እሱ ከዓ ትኩስ ባዕሉ። ሕጂ ባዕላ ሙሳ ከምዚ እዩ ነይሩ እቲ ደርፊ። ሽዑ በቃ ካብኣ ሓዲርና ንጎ ለይቲ ኣቲና ከዓኒ ኣብዛ ኩናት ንኣቱ ሸዓ። ሕጂ ሓይሊ ምልእቲ እንታይ እያ ትብል ዘላ? ክደፍእ ክድፋእን ሃፀይነት ሃፀይነትን እያ ትብል። ሙሉእ እቲ ሓይልና እቲ ቦጦሎኒ ሲ ከምኡ እዩ ዝብል። እዘን ደርፊ እዚአን ሽዑ እዩ ከዓ ብውዕዩ ኣቲና። መቸም ሽዑ ኣብኣ ከለና ኩናት ንኣቱ። ሸዓ ኣቲና ኣብ ኩናት ኣቲና። ኣበይ ኩናት እያ ሕጂ እዚኣ? ግንባር ናቕፋ እዩ። የማናዊ ግንባር በዓል ፈርኔሎ ገለመለ ብኡ ኢና ልክዕ ኣብ ቦታና ኢና ኣቲና። ሽዑ ቦታና ኣቲና መፂና ብኣይና ሃጂምና በቃ ብኡ ደንደን ወፂና። ድሓር ከይድና ብፅቡቕ ማለት ሲ ፅቡቕ መጥቃዕቲ እዩ፣ ገስጋስ እዩ፣ ግስግስ እዩ ነይሩ። ይኣቱ ኣቲና፣ ውሽጢ ኣቲና። ተበግሶ ማለት ድዩ? ተበግሶ ማለት እዩ። ተበግሶ 79። እወ። ሕጂ ይተሓልበብ ደው ተብለና። እዛ ይተሓልበብ ትበሃል ኣብ በዓል ናሮ፣ ከባቢ ናሮ እንድያ፣ ኣብኡ ዓባይ ታሽሙ እያ። ነዋሕ መንገዲ፣ ታባ እያ። ኣኻውሕን ገለን ዘለዋ፣ በዓትታትን ገለን ዘለዋ። ሕጂ ኣብኡ ዝኣክል ኣፅዋር እየን ፅዒነን እዛ ጎቦ። ፍፁም ተንከስ ከም ዘይብል። ካልእ ከባቢኣ ኩሉ ጎልጎል እዩ። ኣብ ዝባና። ኣብ ዝባና ኮይኖም ሶም በቃ ነዚ ግንባር ጠጠው ኣቢላቶ እሳ። ጠጠው ኣቢለና። ሕጂ ካባና ሓይሊ፣ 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 ካብቲ ግንባር ሙሉእ ሓይሊ፣ ሓይሊ ተዋፂአን ወዲ ፍላንሳ ዝመርሓ ብንዮ ብባሕሪ ተጠውዮም ነፍዓበት ኣትዮም ብውሽጢ በቲ እሰን ዝኣትዎ ብድሕሪት ኣትዮም እዮም ዘፍርስዋ እዛ ግንባር፣ እዛ ተሓልበብ ትበሃል። ኣትዮም በቃ እሳ ምስ በለት ሽዑ፣ ኣብኡ እንዳተረባረብና ከለና፣ እዚ ኩሉ እንዳተኻየደ ከሎ መስርሕ፣ በዓል ወዲ ፍላንሳ ኣትዮም ስጋብ ታሽሙ ዝገብሩ፣ ኣነ ሽዑ ኣብኡ እንዳተረባረብናስ ንግሆ መፅኤን ይሃጅማና። ንግሆ ህጁም ሃጂመናና። ድሓር ንሕና ኸዓ ኣብኣ ከለና ብሙምባ መሊስና ደድሕሪአን እግሪ እግረን ኣብታ ድፍዐን ምስ በፃሕና፣ ኣብ ድፍዐን ምስ በፃሕና፣ ንሕና ከቢድ ብረት ከዓ ንግሆ ወጋሕታ እዩ። ኣብ ድፍዐን ክትኩስ ክብል ሕጂ ንዓና ከዓ ምስአን ለኪሙ ይሃርመና ማለት እዩ። ምስአን ተሓዋዊስና ኢና ነርና፣ ለኪሙ ንዓና የውድቐና። ተሃሪምና በቃ ኩላህና ዛዕ ንብል። ኣነ ሕጂ ምስ ሓደ ሃብተ ማርያም ዝበሃል ብፃይና እዩ፣ ብፃይ፣ ምሳይ ከመይ ዘለ ጎበዝ እዩ ሃብተ ማርያም። ከምዚ ብሓንሳእ ተዓዃሊልና ሲ ታሕቲ ወዲቕና። ከምዚ ፀድፊ፣ ኣብ ፀድፊ ወዲቕና። ክልቴና ተጠማጢምና ኢና በቃ። መን ይጠምጢምና እንደ ሕጂ እምቧ፣ ይሂታ፣ እንታይ ኮይና? እንታይ ኮይና ኢለ ኣነ ብድድ ብሎ ኣለኹ። ሕጂ እሱ በቃ ካብኡ ተፈላለየ፣ ተፈላለየ። ዝተሃረምኩ ይመስለኒ ኣነ። ኣይተረዳእንን። ኣነ ሕጂ ወፅኤ፣ ወፅኤ ኩላህና ዲና እንታይ ኢለ ሰብ ርኢ ኣለኹ፣ ኩሎም ተረኣኹ፣ ኩላ ሰብ ወዲቓ። ኣነ ከዓ ሽዑ እንታይ ከም ዝኾነ ፅሩር ጠብ፣ ኩሉ ነብሰይ ህሩም እዩ ዘሎ። ስለ ዘይተረዳእካ እያ ትንቀሳቐስ ዘላ። እዋ፣ ኣይተረዳእንን። ወዲቐ በቃ ኣኸለኹ ዘለሓ ምሰልኩ። ስድስቱ ንብሎ ነይሩ። መፂኡ እሱ ድሓን እዩ። ኣብዛ ንእሽቶ፣ ኣብዚ ፍረ ነብሱ ገለ እዩ ተሃሪሙ፣ ድሓን እየ። ቀላል እያ። መፂኡ እሱ ትርብዕ፣ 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 ትርብዕ ኣቢሉ ጀኒንኒ። ኩሉ ጀኒንለይ። ግን ኔናይ፣ ኔናይ ክጅንን፣ ኔናይ ክገድፍ፣ ዋላ ሓንቲ እንታይ ሽሙ ኣነ ግን ብነብሰይ ግን ደም ዝበሃል ቂጥ ኣይበልኩን። እዚ ኩሉ ተጀሊዑ ጅልዕፍዕፍ ኢሉ ከሎሲ ግይፅ ኢሉ ስቕ ኢሉ በቃ ከምዚ ሓዊ ዝነደደ እሞ በቃ ኣነ ደም ዝበሃል ኣይፈሰሰን። እንታይ ከም ዝኾነ ነዲዱ ትፈልጥ? ነዲዱ በቃ ደምሲ ኣይከደንን። ሽዑ ስቕ ኢሉ ጥራይ ኣኽዋሊሉ ዛሽሙ ገይርለይ ጀኒንኒ። እታ ነፀላ ተወዲኣ ኣባይ ጓል ዓሊ ዝብልዋ ነይራ፣ ሃና ምስ ፋጥና ትበሃል ሓኪም ናይ መስርዕና እያ። እሳ ክልተ እግራ ተቆሪፃ፣ በቃ ክልቲአን እግራ ተቆሪፃ ሲ ሙሉእ መዓልቲ ክትሳቐ ውዒላ፣ ውይ ክትብል ውዒላ። እቲ ሽግር ኣብቲ እግሪ ድፍዐን ኢኹም ዘለኹም ከዓ። ኣብታ እግሪ ድፍዐን ኢና ዘለና፣ ምስአን ኢና እኮ። ሽዑ ረድዮ ጌርና ምፁና ኢልናዮም መፂኦምና እዮም። መስርዕ ከዓ ከምኡ መፂሃና። ሓኪም ዘለዋ፣ ሓኪምና ተሃሪማ እያ። ሓኪም ዘለዋ፣ ሓኪም ሕጂ ሽዑ ንዓይ ገለ ከም ገለ ገይሮም፣ ቀስ ገይሮም ኣብ ስንጭሮ ስቕ ኢሉ ውሕጅ ዝፈገሮ ምሽ ኣሎ። ንእሽቶ ስንጭሮ ከምዚ ናይ ውሕጅ ታሽሙ ኣብኡ እትዮም ኢንፊጅን ገይሮምለይ ኣብኣ ውዒለ ማለት እዩ። ደሓር ውዒልና ካብቶም ካባና ዝመፁ ከዓኒ፣ ሓደ ጎበዝ ከመይ ዝኣምሰለ ጎበዝ በቃ ኩሉ ምስ ረኣየት ታሽሙ ነዲዱ ይብለካ ኣለኹ። ካብታ ዝመፀትኩም መስርዕ። ካብታ ዝመፀና መስርዕ። ሰብኣይ ጓለይ ኢልና ኣብ ተዋስኦ ተዋሲእና ኢና። ኣብቲ ተዋስኦ ሲ ሰብኣይ ጓለይ ኮይኑ፣ እታ ጓለይ ኣነ ኣቦ ጓል ኮይነ፣ ሓደ ሓሞ ኣቦ ወዲ ኮይኑ ገለ መለ። ሕጂ ሓሞ እዩ ዝብለኒ። ካባይ ይገዝፍ እኮ ግን ዋላ እታ ጓለይ ከዓ ካባይ ይገዝፍ። ኣስካሉ፣ ያ፣ ኣስካሉ ሕጂ መስሓቅ እዩ። መስሓቅ እዩ በቃ። እቲ ብርጌድ ከመይ እዩ ዝሕጎስ ምስለካ እቲ ቦጦሎኒ? በቲ ዝገበርናዮ ተዋስኦ ሽዑ ሲ ኣነ ኣቦ ጓል ኮይና ሓደ ኣቦ ወዲ ንሱ ከዓ ሓሞይ ይብለኒ ነይሩ። እሱ መስኪናይ ኣብኣ ተሰዊኡ፣ እሱ ከዓ እሱ ተሰዊኡና ካብታ ዝመፀት መስርዕ። ትብ ልዕሊ እታ መስርዕ፣ እወ፣ ኩሉ፣ እወ፣ ኩሉ መስርዕ እሲ ደው ኢሉ በቃ ርሽርሸን ኢሉ እኳ እዩ በቃ። ብእንታይ ሽሙ ረሽራሽ ኣትይዎን በቃ። ክፃወሮ ኣይከኣለን በቃ። ድሓር ኣውዲቐንኦ በቃ። ሰዊኡ፣ እሱ ተሰዊኡና። ድሓር ኩሎም እቶም እንታይ ሽሙ እቶም ዝመፀ በብሓደ ኣልዮም፣ ኣልዮም መቸም እንታይ ሽሙ ኣልዮሞም ኣብ ሓደ ገይሮሞም። እዛ መስርዕ ሲ ደቂ ሓንቲ ስድራ እያ። ክመርርን ክጥዕምን ኣብ ሓንቲ ናይ ቋሕ ሰም እያ ትነብር። ዘይትነፃፀል እያ። ሕጂ ብመስርዓ እዩ፣ ሓደጋ ዝጋጢምዋ፣ ዛንታ ገድሊ ከምኡ እዩ። ነዚ ክትረድእ ኢላ ዝመፀት መስርዕ እውን ድሮ ሓደ፣ እዚ ትዝክሮ ዘለኻ። እታ መስርዕኹም እስከ ገለ ትዝክሮም? ጓል ዓሊ ዘኪርካያ ኣለኻ። እወ። ሓኪም መስርዕ እያ። እወ። እስከ እቶም ሃብተ ማርያም፣ እዚ ምሳይ ተጠምጢሙ ዝነበረ ሃብተ ማርያም ጎበዝ እዩ። ሕጂ ሽም ኣቦኡ እንታይ ሽሙ ክብሎ ኣይክእልን እምበር ሃብተ ማርያም እዩ ሽሙ። ሃብተ ማርያም ጎበዝ እዩ። እሱ ተሰዊእና። ስድስቱ ዝበሃል ኣብዛ ጥቓ ሰለፉ ኣብዚኣ ንእሽቶ ደሓን እያ። እንታይ ሽሙ ተሃሪሙ። እሱ ከዓ፣ እሱ ንዓይ ዝሓከመኒ እዩ። ደሓን ካባናስ ዝሓይሽ ኮይኑ ንዓይ ሓኪምኒ ማለት እዩ። ረዘነ ዝበሃል ኣያይ ንብሎ ከዓኒ ነይሩ። መርሓ መስርዕ እሱ ከዓ፣ መርሓ መስርዕ ከዓ እሱ። እሱ ከዓ ክልተ እግሩ ተሃሪሙ እዩ፣ ግን ደሓን እዩ። ብዙሕ ስታይ ኣይኮነን፣ ዝኽእል እዩ። ማለት መስበርቲ ገለመለ ኣይነበሮን፣ ደሓን እዩ። ግን ክልቲኡ እግሩ ተሃሪሙ ነይሩ። ፍሑኽ እንዳበለስ ክወፅእ ዝኽእል። ደሓር ግን ተሰዊኡ። ኩሎም እዞም ዝብለካ ደሓር ተሰዊኦም እዮም፣ ዋላ እቶም ሽዑ ዝደሓኑ። ክወፁ ዝኽእሉ ተደጊፎም ገለመለስ ክወፁ ዝኽእሉ እዮም። ኣነ እየ ጥራሕ ሕጂ ካብኡ ክወፅእ ዘይክእል። ዋላ ሓንቲ ህይወት ቆማ እስከ ሕጂ ኤፎ። እቲ ክወፁ ዘይክእሉ ነቲ ሰማዓይ እዚ ዛንታ እዩ ኖ። ተጋዳላይ ብዙሕ ግዜ እዩ ዝስዋእን፣ እንደገና ዝፍጠርን። ኣብታ ኣፈን ኢኹም ዘለኹም። ከም ድላይካ ምንቅስቓስ የለን። ሓፍቴልካ ንቡምባኢ ዲኻ ክትከውን። እዚ እቲ ሽግር ዋላ እታ መስርዕ ክትረድእ ኢላ መፅያስ ከተውፅእ ዘይከኣለትሲ እዚ እዩ። ትቋውማ ፀድፊ እዩ። ፀድፊ እዩ፣ ኣፃድፊ እዩ። ሕጂ እወ ክትወፅእ ተኾንካ ሲ ምስ ጥቐን ስለ ዝኾንና ብባሬላ ጌርካ ክተውፅእ ሰብ ኣይትኽእልን ኢኻ ሽዑ። ብባሬላስ ክወፅእ ኣይክእልን እዩ። ባዕሉ ገለ ቀስ ኢሉ ዝኽእል ተኾይኑ ጥራይ ክወፅእ ዝኽእል እምበር ፀድፊ እዩ፣ ኣፃድፊ እዩ። ሕጂ ባሬላ ተሰኪሞም፣ ባሬላ በዚ ክልተ ሰብ ክሕዙ ከዓ እዮም፣ ብንዮ ተጠውዮም ክልተ ከዓ በዚ ክቕበሉ ከዓ እዮም፣ ከምኡ እንዳገበርካ ኢኻ ትወፅእ። ምኽንያቱ ፀድፊ እዩ እቲ ቦታ። ብኸምዚ ምኽንያት እዩ ሕጂ ኣነ ኣብቲ ናይ ምሸት ክወፅእ ስለ ዘይክእል፣ እቶም ክወፁ ዝኽእሉ ጥራይ ሒዞም ወፂኦም ማለት እዩ። ምሸት ፅልምት ምስ በለ ንዓይ ቦምባ ገዲፎምለይ። እዛ ቦምባ ምስ መፃኻ በቃ ንዓኻ ንዐአን ኢሎም ገድፉለይ ከይዶም ማለት እዩ፣ ወፂኦም። ምስ መፁ በቃ ኣነ ሕጂ ደመፃ ድሓር ደመፃ ከምዚኣ ኢለ ዝፅበ፣ ሕሹኽሹኽ ክብላ ክዛረባ ኣይሰምዐን እየ። ግን ማለት ምሽ ኣለካ እቲ እንታይ ሽሙ ሰንሲ ክወርዳስ ክፍትሻስ ይኽእላ ነይረን። ከምዚ ንሕና እንተ ንኸውን ንሕና ቅድሜና ከይፈተሽና ንሓድር ኢና። ቅድሜአንሲ ክፍትሻ እየን ግድን ዝብል ኣረኣእያ ነይርና፣ ኣይመፃን፣ ኣስቂጠን። ዋላ ሰን እውን ተሃስየን ነይረን ክኾና ክእላ እየን። ተሃስየን ኮይነን እየን እምበር ሓይሊ እንተዝነብረን መፂአን ከባቢአን ክፍትሻ፣ ኣብኡ ተወጊእና ከም ዘለና ኣብኡ ገለመለ ሪኣና ኣለዋ ማለት ይፈልጣ እየን። ዋላ ሓንቲ ካብኣ ናብኣ እያ። እዚኣ ግን ኣይመፃን፣ ስቕ ኢለን። ኣነ ከዓ ሕጂ ክመፃ ድሓር ክመፃ እንዳበልኩ እየ ዝፅበ ዘለኹ። ከይመፃ ከለዋ ግን ሰዓት ክንደይ ተሃሪምካ? ሰዓት ክንደይ ኮይኑ ኣሎ እዩ? ሰዓት 5 ናይ ንግሆ ለይቲ ዝተሃረምኩ ውዒለስ ክሳብ ሰዓት 2 ናይ ለይቲ እየ ዘለኹ። ሰዓት 2 ልክዕ ትፈርስ። ኣብኣ ኣለኻ፣ ኣብታ ዝገደፉኻ። ኣብታ ዝገደፉኒ ኣብኣ ኣለኹ። መግቢ፣ ማይ? ዋ፣ እሱ ኣይሕሰብኒ። ማይ ገለመለ ዝበሃል ኣይሕሰብን እሱ። ሓደ ውጉእ ማይ ክሰቲ የብሉን እዩ ዝበሃል። ማይ ዋላ እንተደለኻ እውን ዝበካ የለን፣ ኣይትወሃብን ኢኻ። ምክንያቱ ማይ ተሰቲኻ ኣብኣ ከለኻ ኢኻ ደምካ ሻሕሻሕ ኢሉ መትሓዚ ይብሉ፣ ትስዋእ ኢኻ። ስለዚ ማይ ዝበሃል ከይትህቡን ውጉእ እዩ ዝበሃል። ኣይሰትን እዩ ውጉእ ማይ። ኣብ ሓንቲ ስንጭሮ እዮም ገዲፎምኻ። እቲ ፀሓይ ኣብኡ ውዒልካ፣ እቲ ለይቲ እውን መፂኡ እንደገና ካልኣይ ለይቲ ማለት እዩ። ኣብኡ ኣለኻ፣ በይንኻ ኢኻ። ቃንዛ ኣሎ ዶ? ሓሳብ ከ እንታይ ከ ትሓስብ? ትድቅስ ዶ ኸ? ዋ፣ እንታይ ድቃስ፣ ድቃስ ዝበሃል የለን። ሕጂ ሓንቲ ዝረሳዕኳ፣ ክገርመኩም ረሲዐያ። ስድስቱ ክሕክመኒ ኢሉ ክዳን እንዳቐደደ ከሎ፣ እታ ክዳነይሲ፣ እታ ዝበለፀት ክዳን፣ ዝፈትዋ ክዳን ስረ፣ ሽዑ ወዲ ይስሃቅ ዝሃበኒ፣ ሓይለኣብ ይስሃቅ ማለትሲ፣ ዓሪቕና፣ ኣነ ዕሩቕ ነይረ፣ እሱ ከዓ ዕሩቕ ነይሩ፣ ወዲ ይስሃቅ ሓይለኣብ። ሕጂ ንሱ ክዳን ብደጀን መፂኣቶ፣ ስረ ብደጀን መፂኣቶ ማለት ሰበይቱ ጓል ኣደይ ዘነብ። ጓል ኣደይ ዘነብ። ሕጂ እሳ በቃ ገለ ተረኺባስ ከምዚ ኢሉ በቃ ክዳን ዓሪቑሉ ወዲ ይስሃቅ ገለ መሰለታ፣ ፅብቕቲ ስረ ካብ እንዳ ማሕበራዊ ጉዳይ ድያ ገለ መፂኣቶ፣ ከምዚ ወታደራዊ ትመስል እያ፣ ክትፅብቕ መዓት እያ። መፂኣቶ ንወዲ ይስሃቅ መፂኣቶ፣ ንዕኡ ምሽ ክኽደና ግብኦ፣ እሱ እዩ ዕርቁ ዘሎ። እሱ ግን ንዓይ ይሂብኒ። ብፃይነት። እቲ ብፃይነት ዝብለካ ዘለኹ እዚ እዩ። ናይ ብሓቂ እንታይ እሞ፣ ኣነ ምግባር ኣብኒ፣ ስማዕ ወዲ ይስሃቅ፣ እስኻ ኢኻ ዝያዳ ምስ ሓለፍቲ ትኸይድ፣ ኣኼባ ትፅዋዕ፣ ኣብ ገለ ትኸይድ፣ ሕጂሲ ከመይ ጌርካ ንዓይ ትበኒ? ኣነስ ኣብዚኣ ድፋዕ እየ ዘለኹ። ዋላ ሓንቲ እንታይ ትገብረለይ ንዓይ? በጃኻ ኢለ ፎፎ ተልኮ ፍፁም ኢሉ። ኣቕብፅ። ንስኻ ኢኻ ትኽደና ኢሉ። ኣታ ወዲ ይስሃቅ ንዓባ፣ ንስኻ እኮ ሓላፊ ኢኻ። ሓላፊናሲ ንሕና ከምዚ ኢልካ ክንርእየካ ኣይንደልን ኢና። ንስኻ እንዳ ብርጌድ ትኸይድ፣ እንዳ በጠሎን ትኸይድ፣ እንዳ ገለ ትኸይድ። ሕጅስ ንሕና ግን ኣብዚ ኢና ዘለና። እንታይ መን ክርእየኒ ንዓይ? ፍፁም ኣይገብራን እየ፣ እዚኣ ናትካ ኢሉ ይብኒ። ንሳ እያ እታ ክዳን፣ እታ ምሳይ ትውጋእ ክዳን ማለት እዩ። ጫማ ከዓ ቻይና መፅኤናና ረቂቕ ኮንጎ እየን ክፅብቓ። እሰን ከዓ ስጋብ ሕጂ እየን ዝረኣያ ንብለካ ኣለኹ። ደይመን እውን ሓደሽቲ ተኣሽሙ ኮይነን ብጥስጥስ ኢለን እሰን ከዓ ደይ ኣለዋ ኮይነን። እታ ስረ ከዓ ብጅግጅግጅግጅግ ኢላ ኣብኣ ከላ ኣውፂና ጉሒፈያ ሽዑ ማለት እዩ። እቲ ክሕክሙኒ ከለዉ ትርብዕ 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 ኣቢሎም ኣውፂኦም። ተቐዳዲ ተበጃጅ ኢላ። እዚአን ከዓ በዚኣ ንወዲ ይስሃቅ በዚ ኣጋጣሚ እዚ ክዝክሮ ይደሊ። ብፃያዊ ስራሕ ሰሪሑ፣ ብፃይነት ከምዚ እዩ ነይሩ። ካብ ንዓይ ንብፃይ ዝበሃል ብግብሪ እዩ፣ ብዘረባ ኣይኮነን፣ ብግብሪ እዩ ዝኸይድ ነይሩ። መንግስተ ሰማይ የዋርሶ ወዲ ይስሃቅ። መቸም ብዙሕ ታሽሙ እዩ ነይሩ። ዓዲ ዘእተወ ዕላማ እንድዩ። ግን እስከ ሕጂ እውን ክመልሰካ፣ ኣብታ ስንጭሮ እስከ ተመለስ። እወ። ሰዓት 5 ክሳብ ሰዓት 2። ክሳብ ሰዓት 2 ንፅባሒቱ እዩ። እወ። ፀሓይ ተኮይኑ እታ ፀሓይ እያ። ለይቲ ተኮይኑ ከዓ እቲ ቁሪ እዩ። ከባቢ ናቕፋ እዩ እዚ። እቲ ቃንዛ ከመይ? ድቃስ ከ ትድቅስ ዶ? ጥሜት ከ ከመይ? እንታይ ሓሳብ ከ? እንታይ ትሓስብ? እቲ ጥሜት፣ እቲ ድቃስ፣ እቲ ገለመለ የለን። ምኽንያቱ ቃንዛ ኣሎ፣ ክቱር ቃንዛ። ምኽንያቱ ሙሉእ መዓልቲ ሕክምና ተጀኒኑ ጥራይ እምበር ዋላ ሓንቲ ኣይተገብረን። ፈውሲ ቃንዛ እውን ትወስዶ ፈውሲ ቃንዛ የለን። ምስቲ ቁሪ፣ ምስቲ ቃንዛ እንታይ እሞ፣ ሕጂ ዓው ኢልካ ከይትቕንዙ ከዓ ኣለዋ፣ ምሳኻ እየን፣ ክሰምዓኻ ኣይትደልን ኢኻ። ሕጂ ሓንቲ ኣማራፂ ዘላ ክመፃኻ ጥራይ። ክመፃ እሞ ክትቃበፅ በቃ። ምስአን ኮንካ ክትቃበፅ። እታ ቦምባስ ንኩላህና ክትከውን ኢልካ ኢኻ ትፅበ እምበር፣ ካልእ ዋላ ሓንቲ መድሓኒት ወይ ከዓ ክወፅእ እየ ወይ ክድሕን እየ ገለ ዝበሃል የለን። ኣይሕሰብን እዩ። እዚ ናይ ፈጣሪ ነገር እዩ። ሽዑ እቲ ተሓልበብ ምትሓዛ ሽዑ እኮ እምበር እንተዝውዕል ኣነሲ ክውዕል እውን ኣይምኽኣልኩን ነይረ። እንተዝሓድር ሽዑ እቲ ቀትሪ እንተዝኸውን መፅአን ወስደኻ። እወ፣ ዋላ እውን ግዜ ነውሓካ። ግዜ ከዓ ነውሓካ፣ ዋላ እውን ኣይምሓደርኩን እውን ይኸውን። እወ፣ ሕጂ ብዝኾነ እታ ዕድል ናይ ፈጣሪ ግን ሽዑ ኣነ ዝብላ ናይ ብሓቂ ዕድል ናተይ እያ። ሰዓት 2 ናይ ለይቲ ምስ መወዳእታ ኹናት፣ እቲ ኩነታት ምስ ተወድአ ኩሉ ህድማ ምስ ኮነ፣ ምስ ሃደማ ኣቃፂለን ገለ ምስ ከዳ፣ እታ ሓይሊ መፂሃኒ፣ መፂኦምኒ በቃ። ትሰምዖ ነይርካ ዶ ንስኻ ኸ? ሕጂ ኣብ ታሕቲ ኮንካ እቲ ተበግሶ በየናይ እንታይ ይገብር ኣሎ እቲ ውድብ ክትፈልጥ። እወ፣ ሕጂ እቲ ሓልበብ ኢሳያስ ፍላንሳ ዝሓዞ ኣሃዱ ግን እወ፣ ተጠውዩ ብድሕሪት እዩ፣ ሓድሽ ኲናት እዩ ከፊቱ። ትሰምዖ ኣለኻ፣ ኣብኡ ኢኻ ዘለኻ ሕጂ። ኣብኡ እየ ዘለኹ። እወ፣ ሰምዖ ኣለኹ በቃ። ሓዊ ኲናት ኮይና በቃ ተወዲኣ። ሽዑ ምቅፃል ጀሚረን። ሓዊ ኢና ንርኢ ዘለና ሽዑ። ሓዊ ምስ ረኣኹ፣ እሞ ሎምስ ተወፂኣ ኣላ ማለት እዩ። ወፂኣ ክብል እሳ ክትቃፀልን ክረኣን እታ ሓይሊ ክትመፀንን ሓንቲ መፂኦምኒ በቃ። እንደ ኣብ ጥቓይ ድዮም ፀኒሖም? ዋላ ኣነ ሕጂ እዚ ክብሎ ኣይክእልን እየ። ኣብ ጥቓይ እዮም ፀኒሖም ክኾኑ ዝኽእሉ። ሻዕ ሻዕ መፂኦምኒ በቃ። ሽው ኢሎም መፂኦም በቃ። ኤፍ ኤፍ ኣለኻ፣ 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 ኣለኻ። እወ፣ በቃ እንቋዕ ኣለኻ ኢሎም ተሓጒሶም ክፀንሖም ወይ ገለ እውን ኣይተፀበዩ። ምናልባት ገለ ነገርሲ ክኸውን ይኽእል እዩ። ወይ ደም ብዝሒ ከይድዎ ክመውት ክስዋእ ይኽእል እዩ። ወይ ገለ በዓሉ ቦምባ ክፍጀር ይኽእል እዩ። ብዙሕ ነገር ክጠራጠሩ ይኽእሉ እዮም። በቃ ኣነ ግን ምስ ፀናሕኩም ብጣዕሚ እዮም ተሓጒሶም። ከይዶም በቃ ባሬላ ተሰኪሞም፣ ባሬላ ሒዞምኒ፣ ክንደይ ከውርዱኒ ከለ ኣብኡ ዳርጋ ወጊሑ እዩ። ከውርዱኒ ጥራይ ኣብቲ ታሽሙ። እወ፣ ባሬላስ ብማዕረ ኮንካ። እወ፣ እወ። ሽዑ ቃንዛ ከዓ ኣለኒ። እቲ ገደል እቲ ከዓ። እወ፣ ሽዑ ምስ ኣንቀሳቐሱኒ ከዓ ገለ መለ ከዓ ግደፎ ቃንዛ ኣይከኣልን እዩ፣ ቃንዛ ሓያል እዩ። እቲ ጉዕዞ ካብ ተሓልበብ ወሪድኩም? ካብ ተሓልበብ ወሪድና ንደንደን፣ ዓቐብ ደንደን እዩ ደይብና፣ እንደገና ቁልቁል ወሪድና ደንደን ንፈርኔሎ፣ ኣብ በዓል ፈርኔሎ እዩ ነይሩ እቲ ናትና ሕክምና ናይ ግንባር። ኣብኡ ሳሙኤል እዩ ነይሩ፣ ዶክተር ሳሙኤል። እዚ ናህና እንዳ 85 ዶክተር ሳሙኤል ነይሩ። በቃ ምስ ረኣየኒ ክፅለል እዩ ርእዩኒ። እዋይ፣ እቲ ማረምቲ ከቢድ እዩ። ምስ ረኣዮ ገለ መለ፣ ገለ ኩሉ ክንፈትሽ እዩ ገለ መለ፣ ኤፍ ኤፍ ሓንቲ ትኸውን ኢኻ ኢሉ። ሞራል ዝሃበኒ ሽዑ ከዓ ክነግረካ፣ እዚኣ ከዓ ፍጹም ዘይትርስዓኒ ሲ ሞራል ኣስኒቕኒ ይብለካ ኣሎ። ኤፍ ኤፍ ሓንቲ ይብልካን፣ ዋላ ሓንቲ ትኸውን ኢኻ ብለኒ። እዚ ኩሉ ነብሲ ተጀላሊዑ እዩ፣ ዋላ ሓንቲ እንታይ ሽሙ ኩላ ነብሰ እያ ነው። ሓንቲ ይብልካን ገለ ትኸውን ኢኻ ብለኒ። መን መፂኡ ከም ኣብለኒ ሞራል ሂብኒ ናይ ብሓቂ። እታ ሞራል እቲኣ ሲ፣ ዶክተር ሳሙኤል ብባህርያቱ ቅድሚ መድሃኒት ፍርቂ ሞራልን ተስፋን ፍርቂ መድሃኒት እዩ ናይ ዶክተር ሳሙኤል። ናይ ብሓቂ ብለካ ኣለኹ። ዘይርሳዕ ሕጂ ሽዑ ዝሃበኒ ሞራል፣ በቃ ኣስኒቕኒ እዩ። በቃ ከምዚኣ ኢልና ሽዑ ተሓኪምና ከይድና፣ ፃብራ ከይድና፣ ኣብ ፃብራ ቁሩብ ሓደ ክልተ ቅነ፣ ሓደ ሰሙን ክልተ ቅነ ጌርና ኣብ ፃብራ እንዳተሓከምና፣ ሕጂ ቁሩብ እቲ እንታይ ሽሙ ጋንግሪን ገይሩ፣ እቲ ናተይ ቁስሊ ዓቢ ስለ ዝነበረ እንታይ ሽሙ ኮይኑ ምሕካም ቀጻሊ ክሕከም ኣለዎ። ግን ምስቲ ብዝሒ ውጉኣት ከኣኒ መዓት ውጉእ እዩ፣ ጻብራሲ መዓት ውጉእ እዩ ዘሎ። ሕጂ ሕክምናሲ ከመይ ገይሮም እዮም ከርክቡልካ? ሓንሳእ እንተሓኪሞምኻ ከማን ዕድል ተጌርካ እዩ። ዋላ እቶም ውጉኣት እዮም ሕጂ ዝሕክሙ፣ ዋላ እቶም ውጉኣት ሓንቲ ኢዶም ዘለዉ እሶም እዮም ዝሕክሙ። በቃ የብሉ እቲ ቅልል ቅልል ዘለ ሕክምና ባዕሎም ንባዕሎም ተሓኻኸሙ። ከምኡ እንዳገበሩ ብዝኾነ ጽቡቕ ቀኒና። ሕጂ እቲ ናተይ ግን ሓንሳእ ጥራይ ተሓኪሙ ስቕ ክብል ኣይግብኦን እዩ ነይሩ። ክሕከም እዩ ዝግብኦ። ሕጂ ኣብዚ ከምዚ ጋንግሪን ዳርጋ ገይሩ ጸሊሙ ስቕ ኢሉ ናብ ጸሊም ገጹ ከይዱ ስጋዕ ግልዕ ንበጽሕ ማለት እዩ። ግልዕ ከድና ኣብ ግልዕ ተረኣኻ ዳርጋ ክስታይ ገይሩ። ሕጂ ፖታስየም ዝበሃል እንታይ ሽሙ ጥራይ ጌርኩም ቀትርን ለይትን ክልተ ሓኪምሲ ንዓይ ክሕክሙ ውዕሉ። በቃ ካልእ የለን፣ ካልእ ኣይከዱን እዮም። በዚ ጎነይዝን በዚ ጎነይዝን ሕክሙኒ። ምሸት ከዓ ከምኣ ምሸትን ንግሆን ሕክምና እንዳገበሩ ትንፋስ ሰኺዖምልና ንህልካ። ሕጂ ኣብኡ እቲ ቁስሊ እዚ እግረይ፣ እዚ ናይ ተነጻፊ እግሪ፣ እዚ ተነጻፊ ናይ እግሪ እሱ ተዓጽሚ ተሓማሽሹ እዩ። እዚ ሕምሽሽሽ ኢሉ እዩ፣ እዚ ተሓማሽሹ ግን ቁስሊ ግን በዚ እዩ ዘሎ። እቲ ሓንቲ በዚ እዩ ወፂኡ እቲ ታሽሙ እቲ ስኩጆ። ሕጂ እዚ ክሓዊ እንተኾይኑ እዚ ዘሎ ድርቅምቃም እሱ ክወፅእ ኣለዎ። ኦፕሬሽን ገይረ ከም ስርዓት ታሽሙ ወፂኡ፣ እቲ ታሽሙ ኩሉ እቲ ነቓዕ ተጃሊዑ ነበረ። ንዕኡ ሚሖም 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 ውፅኦም። ዶክተር ፊሽ እዩ ታሽሙ ገይርኒ ኣውፅእዎ። በቃ ታሽሙ ሸሓኒ ምልእ ኢሉ ክሙር ኢሉ ሸሓኒ። እቲ ዓፅሚ እኮ እንዳሰሓቕና ኢና እኮ ነውፅኦ። በቃ ነውፅኦ፣ ነቕነቐ ብሎ ጣዕ ኣቢሉ ስሕቦ ውፅእ የውፅኦ ናብኡ ተኸሚሩ። ሽዑ ንሓንቲ ካብተን ነርስ ካብተን ሓካይም ንዕዚ ኣብቲ ስታይ ወሲድኪ ኣዕሚቑኪ ፍሒርኪ ኣዕሚቑ ክቕበርዮ ኢልዋ ነቲ ዕፅምቲ። ዋይ ኣታ ዶክተር ኣንታ ሕጅስ እዚ ፍርቂ ኣካለይ ኣብ ሰሜናዊ ሳሕል፣ እቲ ካልእ ኣካለይ ከዓ ብግንባር ናቕፋ ክቕበር ማለት ድዩ? ኣብ ክልተ ግዜ ኣብ ክልተ ክቕበር። ፋሕፋሕ ከተብሉኒ። ትም ኢሉ ስሒቑ ስሒቑ። እንታይ ደኣ ከምኡ እዩ ገለ መለ ኢሉ። እፍለጠካ ኣሎ መደንዘዚ። እወ መደንዘዚ ኣሎ፣ መደንዘዚ ተገይሩሉ እዩ። ትሪኦ ጥራይ ሰሲ። ይሪኦ ጥራይ መመዝሒቑ ከውፅኦ ሸሓኒ ተኸሚሩ። ዕሚቕ ክቕበር እየ ክብላ ከሎ እጅ ተቢልኒ ኣሎ። ዋይ ኣነ ፍርቂ ነብሰይ ኣብ ሰሜናዊ ሳሕል ኣብ ፍርቂ ነብሰይ ኣብ ግንባር ናቕፋ ክቕበር ኣንታ ዶክተር። ኣብ ክልተ ክትቀብሩኒ። ኣብ ክልተ ክትቀብሩኒ። ተጋዳላይ ክሳብ ሰሓቕ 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 እታ ህይወት እታ ትንፋስ ክሳዕ ትሓልፍ ዕላምኡ ስለ ዝኾነ ካብኡ እተሓለፈ እውን መስዋእቲ ስለ ዝኾነ እንዳጨረቐ እንዳተዋዘየ እዩ። ሕጂ በቃ ብዝኾነ ብርቱዕ ቁስሊ ነይሩ ኣብ ግልዕ እዩ። ኣብ ግልዕ ሕጂ እቲ ካልእ መዓልቲ እኳ ኣዕሊልናሉ ነርና እንዲና እቲ እንታይ ሽሙ ኣንቲፔን ዝበሃል ደርፊ እዘን ሃፀይነትን እዛ እንካ እዛ እንታይ ሽሙ ዝበሃል ኣብኡ በቃ እዞም ሓይልና በቃ ድረፈልና እንዳሉ እንታይ እሞ ክብለካ። ተተወጊኣ ዝመፀት። ተተወጊኣ ዝመፀት ድረፈልና። ሕጂ ሓንሳእ ተጥዒምካዮም ከዓ ግደፎ ዘይዓግቡ ከዓ እዞም ናትና እዞም ናትና ናህና ቴንዳ ሲ ፍልይቲ ቴንዳ እዮም ገይሮምልና። ምክንያቱ እቶም ከቢድ ማህረምቲ ዘለና ሲ እቲ ቃንዛ ሲ ቃንዛ ብቃንዝኡ ዓዕ በሉ ማለት እዩ። ዓዕ ክትብል ኢኻ ኩልኻ ካልእ ሰብ እንታይ ሽሙ ኣይትልክምን። እቶም ካልእ ድቃስ ክረኽቡ ምእንቲ እቶም ህሱያትን እቶም ናይ ቃንዛ ዘለና ኣብ ሓንቲ ቴንዳ ፅብቕቲ ቴንዳ ዓባይ ገይሮም ንእዲ በዝን በዝን ሰሪዖምልና። ንእዲ ዘለዎ እዩ በቃ በዚ ኣርባዕተ በዚ ኣርባዕተ ደቂስና ኣብኡ ንቁንዞ ማለት እዩ። ቃንዛ ቀሊል ኣይነበረን። እንጂ እቲ ደርፊ እዩ ዘዘናግዓና። ደርፊ ድረፈልና ብሉ ይደርፍ ይደርፍ ኣብኡ ምስኦም ይደርፈሎም። ምስ ኢንፊጅን። ኢንፊጅን ተኺለ ኣለኹ በዚ ከዓ ደርፍ። ሕጂ ኩሎም እቶም ዝኽእሉ ዝኽእሉ ሳብኡ መፁ ኩሎም ክሰምዑ። ኩላ ሃ ትብል ሽዑ። ከምዚ በቃ ባህሊ ምርኣይ እኮ እዩ። ከምዚ ባህሊ እዩ ሽዑ። ሕጂ ከምዚ ምስ ኮነ እዋ እሞ እንታይ ይብሉ ሕጂ እቶም ካልእ ጋንታ? ስምዑ እንዶ እንዳ 23 ንዓና ከኣ እባ ኣለውና እኮ ህሱያት ዘይንቀሳቐሱ፣ እዚ ደርፊ እዚ ዘድልዮም በቃ ክሰምዑ ኣለዎም እምበር። እሞ እንታይ ክንገብሮ? ደሓን ባሬላ ኣምፂና ንወስዶ ንስከሞ። ባሬላ ኣምፂና ዘይንወስዶ። ገለ ኢልካ ሕራይ እሞ እንታይ ካብ ባሬላ ኣውፂኦም እቲ ኤምፒጂን ሓደ ሻምብቆ ከምዚ ገይሩ ሕዛ ነታ ተኣሽሙ፣ እቲ ካልእ ከዓኒ ተሰኪሞምኒ ከዱ። በዓል ክራር ከኣ ኣለኒ ሓደ ቆልዓ ክራር ዝሃርም፣ ኣነ ክራር ኣይክእልን እየ ነይረ ሽዑ፣ ኣይሃርምን እየ ነይረ። ክራር ይሃርመለይ በቃ ግደፎ። ጉጅለ ጉጅለ እናኸድና ከምዚ ኢልና ስጋብ እንዳ ህድንጅሪ፣ እንዳ 21 ነይሮም ታሕቲ ህድንጅሪ እዮም። ህድንጅርስ ህሩማት ርእሲ። ህሩማት ርእሲ እዮም። ሕጂ እሶም በቃ ቃንዛ መዓት እዩ ዘለዎም። ኣይትኣምንን ዲኻ እቲ ደርፊሲ ዋላ ንዕኦም እኮ እዩ ብጩቕ ዝብል የለን። ትደርፍ በቃ ዝሰምዑ ሃ ቃንዛ የለ ገለ የለ። ሕጂ ከምዚ እናገበርና ሓሊፍናዮ። ብድሕሪኡ ኔርና ኔርና፣ ብድሕሪኡ ከዓ ነፋሪት መፂኣ ከዓኒ ኣልባብና ተጥፋልና። እታ ሩባ ብምልእታ፣ እ? ግልዕ ድዩ? ግልዕ። ኣብ ግልዕ እዩ። ሕጂ ኣብ 80 ዓመተ ምህረት ምዃኑ እዩ ማለት እዩ። ከይዲ እቲ ታሽሙ 80 ዓመተ ምህረት ኣብቲ መጀመርቱ እዩ። ሕጂ ንሕና እቶም ህሱያት ዋላ ሓንቲ ከነብል ክንወፅእ ኣይንኽእልን ኢና። እቲ ካልእ ቁሩብ ናብቲ ጎቦ ክፅግዑ ይኽእሉ እዮም። ጎቦታት፣ ጎቦ ኣሎ። ኣብኡ በዓል ኢድ፣ በዓል ገለ እግሪ ሓንከስ እንዳለ ዝኸይድ ገለ መለ፣ ዋላ ተደጊፎም ከውፅዎ ዝኽእሉ ክወፅእ ይኽእል እዩ። ወፂኦም ከይዶም ይፅግዑ ማለት እዩ። እቲ ሕክምና ሕጂ ነፋሪት በቃ ሙሉእ መዓልቲ እያ ክትድብድበና ውዒላ። ዝኾነ ክሳዕ እታ ተውድቐልኩምሲ? ስጋዕ ተውድቐልናሲ ዘረባ የለን። ጁፍ የብሎ ነቲ እስክጆ መፂኡ። እስክጆ መፂኡ ሃርሞ። ነቲ ቴንዳ። እዋ። ጁፍ የብሎ። ወላ ሓንቲ ተመፀት ትምፃእ እዩ። በቃ ዘረባ የለን። ናበይ ክበሃል? ናበይ ከተብል? እዋ፣ ሕጂ መቸም ውዒላ። ውዒልናያ ሻዕ መዓልቲ ምሸት መፂአን ጠዋሊ ንሓወልዕ ማካይን መፂአን ሓወልዕ ወሲደና። ሓወልዕ መፂአን ምስ ወሰዳና ኣብ ሓወልዕ ከዓ መቸም ኣይተሰማምዓንን። ኣነ እቲ ቦታ ፍፁም ኣይተቐበልክዎን። እንታይ ከም ዝኾንኩ እንድዒ በቃ ኣይተቐበልክዎን። ሓወልዕ እዚ ሓወልዕ ሲ ዓራግ ሓሊፍካ፣ ሓሊበት ሓሊፍካ እዋ። ዳርጋ መሬት ሱዳን እዩ። ዶብ ሱዳን። እዋ፣ መሬት ሱዳን እዩ፣ ነፃ እዩ። መሬት ሱዳን፣ እዋ። በቃ መሬት ሱዳን እዩ። ኣብኡ ነፈርቲ የብልካ፣ ገለ የብልካ፣ በቃ። ዝኾነ ሕጂ ሓዊና ቁሩብሲ ምርኩስ ገለ መለ ሒዝና ገለ መለ ደሓን፣ እቲ ቁስሊ ግን ኣይሓወየን እምበር ዳርጋ ተሲኤ እየ። ብክልተ እግረይስ ተሲኤ ምርኩስ ገይረስ ኸይደ። ንዶክተር ዓንዶም ፍጹም በጃኻ ኣብዛ እግሩ ወድቆ በቃ። ሕጂ ተዳኺመ ነይረ በቃ፣ ዋላ ነብሰይ ከኣሲ እንታይ ሽሙ ኮይኑ ነይሩ፣ ተዳኺመ። ዋላ እቲ ቁስሊ ደኣ ሽሙ ይኹን እምበር፣ በቃ ጸሊኤዮ። በጃኻ ኢለ ፍፈው። በቃ ናይ ብሓቂ ደንጊጽለይ፣ ደንጊጽለይ። በቃ ድሓር ጽሕፍ ጽሕፍ ኣቢሉ፣ በቃ ብርጌዱ ክሓዊ ክእል እዩ፣ ይኺድ ኢሉ ሰይድኒ ማለት እዩ። ወጀባ፣ ኣብ ወጀባ ሽዑ ኣብኡ ጸኒሕኖ ሓክም ብርጌድና፣ ናይ ብርጌድና ሕክምና ከመይ ገይሮም እዮም ተቐቢሎምኒ? ግደፎ፣ መራፍእ ዝወግኡኒ ሽዑ ዋላ ነቲ ህይወተይሲ፣ ነቲ ህይወተይ መሊሶም እዮም። በቃ ብጣዕሚ ይብለካ ኣለኹ። መድሃኒታትን ገለመለን ቁስሊ ገለመለ ኣብ ፖስት ኮይኑ ሓውዩ። በቃ ክጸብብ ጀሚሩ እቲ ቁስሊ። ክጸብብ ጀሚሩ። ድሓር በቃ ከይዱ ኣብ ምሕዋይ ኣትዩ። ሓውዩ፣ ሓዊና ክሰዱና እዮም ተበልካ ኸኣ ፍጹም። እምባእ፣ ኣንታ ንዑባ ሕጂሲ እንታይ ኢና ኣብዚ? እስታላ? እስታላ ዲና ክንከውን ኣብዚ? ክንበልዕ ክንሰቲ? ምግቢ ግደፎ፣ እዚ ዘይበሃል ጸባ፣ እዚ ዘይበሃል መግቢ ክምዕብሉ እዮም ተባሂሉ መግቢ ክነግረካ ኣይክእልን። ረቡዕ ረቡዕ ዓጣል ሕረዳ፣ ክዳውንቲ ካብ ማሕበራዊ ጉዳይ ከመይ ዝበለ ክዳውንቲ ገለ መለ ምፅኦምልና። እንታይ እሞ ክብለካ ደይ ንሕና ኮይንና በቃ እንታይ ውልዕ ኢልና ካልእ ሰብ ኮይንና። ኣንቱም ሰባት ኣብዚ ንሕና እንታይ ክንሰብሕ ኢልና ኢና መፂና። እንታይ እዩ መስባሕቲ? ዓመት ኮይና ጌርና ኣብኡ። ዓመት ጌርና። ሕጂ ገለ ገለ ሰባት ይኸዱ ገለ እሞ ኣምፂኦም መሊሶም ኣብኣ ምግብና ቆፅዕዎ። ኣይሓወኹምን። ኣይሓወኹምን። ግድልድሉ ኢኹም ገና ኣይደልደልኩምን እዩ። እምበር ቁስሊ ሓዊ እዩ። ሕጂ ምድልዳል እዩ ክድልድሉ ኣለኩም ተባሂሉ። እንታይ ይበሃል እንታይ እዩ ክገብሩና ደልዮም ኢልካ ንሕና ተርባፅ ክነግረካ ኣይክእልን እየ። ምክንያቱ ሓይልኻ እያ ትረኣየካ። ሓይልኻሲ በዛ ዓይንኻ ክትወፅእ እያ ትደሊ። ግን ኣቢሎም ኣንታ እንታይ ደኣ ንግበር እሞ እንታይ ደኣ ንግበር ኣድማ ዶ ንግበር ንብል። ሸውዓተ ሸሞንተ ንኸውን ኢና ክሮኒክ። እቶም ክሮኒክ ዝበሃል ሲ ንስኹም ኣይትፈልጥዎን እዮም ክብደቱ። እወ። ሓካይም ግን እወ። ኮፍ ኣቢሎምኹም ዘለዉ ምኽንያት ምኽንያቱ ተገምኩም ይፈልጥዎ እዮም። እወ። ሕጂ እንታይ እሞ ንግበር ደኣ ገለ ኢልና ዓቕሊ ጸቢብና እሞ ኣድማ ንግበር። እንታይ ዓይነት ኣድማ? ኣድማ ደኣ እሞ እንታይ ክንገብር ኢና? ሕጂ እታ መግቢ ምሕሳም እያ። ምግቢ ምሕሳም ከዓ ፖለቲካ እያ። ኣብ ዘየድሊ ክስታይ ክተእትወና እያ። እዚኣ ጽብቕቲ ኣይኮነትን። ምሕሳም ኣድማሲ ከምዚ ዝተበደሉ ዝተወፅዑ ገለ ዓይነት ምሽ ኣለካ። ውፁዓት ብፖለቲካ ገለ ገለ ሕቶ ዘለካ ኢኻ ትመስል። እሞ እንታይ ደኣ ንግበር? እንታይ ንግበር? እወ ስቕ ስቕ ንበል። ኮቦርታና ተኸዲንና ስቕ ዘይምዝራብ። ሕጂ ስቕ ንኻልእ ዘይፈልጦ ሰብ ስቕ እሞ እንታይ ማለት እያ ክብል ይኽእል እዩ። ኣብ ህዝባዊ ግንባር ወይ ከዓ ኣብ ሜዳ ግን ውጉእ ሁከት እዩ፣ ተፃዋታይ እዩ፣ ዓላ እዩ። ጭርቃን ኣሎ፣ ጓይላ ኣሎ፣ ደርፊ ኣሎ፣ ክልተ እዩ ዝገብሮ ነቲ ሩባ። እዚ ኩሉ ፀወታ እዚ ገዲፉ ትም ተይሉ እንታይ ዓይነት ሻቑለት ከምፅእ ክእልሲ ፅብቕቲ ምርጫ እዮም መሪፅኩም። ሕጂ ኮቦርታና ከይነውርድ፣ ኮቦርታ ሃሩር እንድዩ፣ ሃሩር እኮ እዩ። ወጀባ ሃሩር እዩ፣ ግን ኮቦርታና ከይነውርድ በቃ ተሸፊና ስቕ ክሸይ እንተደሊና በቃ ሸኾኾኾኾ ኢልና ንሓልፍ፣ ቦቲ ምግብና ኢና ከዓ ንሓልፍ። ተሸፊና ኢና። ይስሕቁና እዮም። ሕጂ እንታይ እዮም ዝገብሩ ዘለዉ እዚኦም? እንታይ እዮም ኮይኖም? ጥራይ እዮም ዝብሉ። ተሸፊና በቃ ሸይና ንምለስ ንድቅስ። በቃ ካብቲ ኣንደርግራውንድ ኣይንወፅን ኢና። እታ ጋ መደቀሲ ኢና። ሕጂ ንግሆ ኮይኑ መግቢ እውን ተሓሲመን እየን ማለት እዩ። ገለ ኢሎም ዚ ወዲ ኣዳም መፂኡ ርእዩ ስሒቑ ገለ መለ ስሒቑናስ ርኢና ኣድማ ከም ዝገበርና ዋ ኣድማ እንደ ገይረ እንዳ እዚ እንዳታ ገለ ኢሉ ሕጂ ቁርሲ ኣምፂኡ ሕምባሻ ፀባን ገለን እዩ መዓት ኣስቤዛ እዩ ዘሎ። ሕጂ ኣይበልዑን እዮም ዝብል ግምት ገይሩ እዩ ነው። ድሓር ምፅእ ምሰለ ቀሪቡ ሸሓኒ ሒዙ መፂኡስ ፅልና ቦክ ቦክ ሓደ ቦክ እውይ በል ዓባይ እውይ በል ዓባይ ኢልካ ወዳእ ሻሂን ፀባን ገለ መለ ሻህና ሰቲ ፀባና ሰቲና ገለ መለ ገለ ከስሕቐና ገለ ይፍትን ፍፁም ምስሓቕ የለ ዘረባ የለ ስቕ ከይዱ ምሳሕ መፂኡ ከምኡ በሊዕና ድራርና ተደሪርና ግን ዘረባ ዝበሃል የለ ፍፁም። ሽዑ ደቂስና ሽዑ እጃ ተነጊሩ ተወልደ ካብ ግንባር ናቕፋ ካብ በዓል ወግሬት ካብ ወግሬት እዩ ሽዑ ቴሌፎን ተገይሩሉ ኣድማ ገይሮም ኣለዉ ኣድማ ገይሮም ውጉኣት ተባሂሉ ማኪና ቶዮታ ተዋሂባቶ ሙሉእ ለይቲ ኸይድ ሓዲሩ ንኮ ኣባና ይኣቱ። ተወልደ መፂኡ ኢልካ ሽዑ ኮቦርታኻ ገዲፍካ ተወልዲኖ ከመይ ኣለኻ ገለ ኢልካ ንተወልደ ገለ ተወልደ ብዙሕ ኣይዛረብን እዩ ደሓን። ተወልደ ኣይዛረብን እዩ። ደሓን ተኣቀቡ ጥራይ ንዑናይ ጥራይ ንዑናይ ሕጂ። ኣብታ ሩባ፣ ኣብታ ሩባ፣ ኣብታ ሩባ ብለና። ጎልጎል ሩባ እዩ፣ መዓት ሑጻ እዩ ዘለዎ። የላ፣ ኣብቲ ሩባ ኢልና፣ ሃራ ኢልና፣ መጺና፣ ጉየ ኢልና፣ ናዕሪት ኢሉ በቃ ግደፎ። ጉየ ኢሉ እኳ እዩ ዘለካ ዓቕሚ ክትጎይ ኣለካ ሕጂ። ንምንታይ ሕጂ? ክፍትሸና። እንታይ፣ እወ፣ እንታይ ዓቕሚ ስለ ዘለዎም እዮም እዚኦም ሓይልታት ድፋዕና ዝብሉ ዘለውስ? እንታይ ክገብሩ እዮም? እንታይ ክገብሩ እዮም እስኪ ኢሉ፣ ኣብኡ ሓመድ ተሳሒና መቸም ብዝኾነ ጎይና እምበር ይጉየ ዶ ኮይኑ እግሪ የለን እኮ። የለን እኮ ብኣካል። እዚ ሕጂ ሲ ኣነ ደው ኢላስ 10 ደቂቕ ዝኸውን ደው ክብል ኣይክእልን እየ ነይረ። እዚ ኣዕጽምቲ ኩሉ ወፂኡ እዩ። እወ፣ እቲ ኣዕጽምቲ ወፂኡ እዩ። ሕጂ ልምሉም እዩ ዘሎ እቲ ስጋ፣ ክረግጽ ኣይክእልን እዩ። ሕጂ ተሪሩ ማለት እቲ ስጋ እዩ ተሪሩ ሕጂ ዘርግጸኒ ዘሎ እምበር ሽዑ የለን እቲ ዓጽሚ። ሽዑ ልምሉም እዩ ዘሎ፣ ገና ቁስሊ እውን ዘሎ ውሽጡ ኣይሓወየን። ሕጂ መቸም ዓቕምና ጌርና መጺና፣ እክብ ኢልና ኮፍ ኢልና፣ ኣላ ኮፍ በሉ ኢልና ኮፍ ኢልና። እሞ ጽቡቕ ንዓ ኢልዎ ነቲ ናይ ቁጠባ፣ ሓንቲ ሳሙና ሃቦም ሕጂ ኢልዎ። ሓንቲ ሳሙና ሃቦም፣ ክዳንኩምን ነብስኹምን ጽረዩ፣ ተሓጸቡ። በቃ ተሓጒስና፣ ሕጂ ክንከይድና ምሸት ማለት ኢልና። ክንከይድ እኮ ይመሲልና። ሕራይ ገለ መለ። በቃ ሕጂ ንስኹም ርኢኹም ኣለኹም። ንሕና ስጋብ ሕጂ ንዓኹም ክንሕዘኩም ከለና፣ ምናልባት ምሳኹም ተደናጊጽና ኢና። ገለ ድኾን ኣብቲ ክፍልታትናስ ይሕግዙና ድኾኑ ብጾትና ክንሰድድ ስለ ዘይንደሊ ኢና ዓመት ሒዝናኩም እምበር፣ እዚ ብርጌድ እዚ ካብ 6 ወርሒ ንላዕሊ ሰብ ኣይሕዝን እዩ። ብውድብ እውን ክልኩል እዩ። ንሕና ግን ክቱር ናትኩም ድሌት ስለ ዘለና ኢና ስጋብ ሕጂ ጽኒሕናኩም። ሕጂ ድማ ንስኹም ዋላ ሓንቲ ኣብቲ ክፍልታት እውን ክተገልግሉ ኣይትኽእሉን ኢኹም። ሕጂ ማሕበራዊ ጉዳይ ኢኹም። ያላ፣ በዚኣ ጌርኩም ሕሽክብ ወተሃደራዊ ቤት ጽሕፈት ሰዓት 4 ደብዳቤኹም እዚኣ እያ። እዚኣ ሒዝኩም ሰዓት 4 ምስ ኮነ ሕሽክብኩም ኪዱ። ኣብኡ እዩ እቲ ሕሽክብ ቀረባ እዩ። ማሕበራዊ ጉዳይ እዚ ሰንኪልኩም ኢኹም። በቃ ስንኩላን። እወ፣ እንዳ ስንኩላን እዩ ዝበሃል ዘሎ። ቧዕ! ኣውያት ኮይኑ ሽዑ ግደፎ፣ ግደፎ። ሕክምና ሕክምና ካብ ብርጌድና ናብ ድፋዕና ክንከይድ እናበልናስ መሊስካ ንማሕበራዊ ጉዳይ። እዚ ብጣዕሚ ኣሰንቢድና እብለካ ኣለኹ። ሰንቢድና። ፍጹም ዘይከውን። እንታይ በጃኻ፣ እንታ ተወልደ፣ በጃኻ ተበልካ። እሞ ኣነ እንታይ ይገብር? ኣነ ዝብለኩም የብለኒ። እዚ ኦርኒኩም ንህልኩም እዚ እኮ እዩ። ቀደም ኢኹም ወፂኹም እኮ ንሕና ተዳናጊፅና ሒዝናኩም እምበር። ገለ ኢሉ ኣቢፅና። በቃ ሰዓት 4 ምስ ኮነት ተተሓሒዝና፣ ተሰሪዕና፣ ቻው ኢልና ተፋኒና ምስቶም ኣባላት ገለ መለ። ናይ ብሓቂ ዓመት ብሓንሳእ ሰሪሕና፣ ብሓንሳእ ኢና ነርና። ናይ ብሓቂ ኢና ተቢልና። በቃ ቻው ተባሂልና ክንኸይድ ሕሽክብ ቅርብ ምስ በልና ሽዑ ሃብተ ኣብኡ ይጸንሓና። ሃብተ ማለት ሕጂ ሓላፊ ናይቲ ሕክምና እዩ፣ ሓላፊ እዩ። ዓቢ ሓላፊ እዩ ነይሩ ሽዑ። ዓቢ ሓላፊ እዩ። ንዕኡ እሱ ስለ ዝተህሩም ስለ ዝኾነ እዩ ኣብኡ ሓላፊ ኮይኑ እምበር ካልእ ሓላፊ እዩ። ማለት ዋላ ኣባል ሰልፊን ገለመለን እዩ ማለት እዩ። ሽዑ ዓቢ ሓላፊ እዩ ብሓጺሩ። ክሪሚናል እዩ ከዓ ክርእየካ ከሎ ገለ ኣይድፈርን እዩ። እሞ ቻው በቃ ቻው ገለ መለ ኢልና ኣብቲ መገዲ እሱ ከምዚ ብሕሽክብ ዝጸንሐ ክመጽእ ኣብ መገዲ እዩ ፈሊጡ እዩ። ኣብኡ ንዓና ክትርፍ እዩ። እሞ ቻው ከለ፣ ተስፋይ፣ F5 ንስኹም እሞ ክትከዱ ናበይ ክትከዱ? ኮፍ በሉ። ናትኩም ጉዳይ ደሓን ንረአየ ኢና። ንስኹም ግን ትኽ ኢልኩም ከይድኩም ወተሃደራዊ ቤት ጽሕፈት ኪዱ፣ ነዚኦም ከይትጽበይዎም ትኽእሉ፣ እዚኦም ካልእ እዩ ቦታኦም። ኪዱ። በቃ ሕጂ ንስኹም ካልእ እዩ ጉዳይኩም። ያላ ትረፉ። ግለ ምሰለና ሲ፣ ዋ፣ እንታይ ደኣ ጌርና? ሕጂ ኸዓ ክንቅፃዕ መቕፃዕቲ እዩ ማለት እዩ ኢልና እንዳይ ብሓቂ ብለካ ኣለኹ። ሰንቢድና ከዓ መሊስና። ኮፈሉ ኮፈሉ፣ እዚ ፅላል ኮፈሉ ይብለና። ኮፍ ሕራይ ኢልና ኮፍ ኢልና። ከይዶም ከይዶም ተሰሪዖም ይሪኦም ኣሎ። ከይዶም ተነቆይቶም ዝተኸወሉ ስሒቕና። ኣብ ብርጌድክን ተሪፍክን ይኽን ገለ ብለና። እዋ ከመይ ጌርና ኢና ስዒምናዮ? ከመይ ጌርና እሞ እንታይ ሽዑ ተወለድና ኮይኑ ተሰሚዐና። ብሓቂ ነግረካ ተሪፍኩም ኣብ ብርጌድኩም በቃ ተሪፍኩም እዮም። እወ ነታ መስዋእቲ ነታ ገልጠምጠም ዝበለት ትንፋስ ዘይብላ ምንባር ኣብ ድፋዕ እዚ ተጋዳላይ እሳያ ትንፋሱ። ካብ ድፋዕ ወሪድካ እኺልካ በቃ ደጀን ኢኻ ማሕበራዊ ጉዳይ እንዳ ስንኩላን ክትብሎ ከለኻ ሽዑ እዩ መይቱ። በቃ። ሽዑ እዩ ሞት። ድፋዕኻ ንብርጌድካ ተመሊስካ ኣለኻ ተልካዮ ከዓኒ ቅድሚ ናፅነት ዘስተማቐራ ነፃነት እንተሃልያ ናይ ታሕጓስ ሽዓ እያ። ሕጂ ብርጌድ 77 ካብ ከባቢ ድፋዕ ኣይረሓቕኩምን። ሃየ እስከ ንኺድ። ሕጂ ኣነ እቲ ምሰልና ናቕፋ ኣቲና መሪን ዝበሃል ፐርሰናል ናይ ክፍለ ናይ ብርጌድና ማለት እዩ። ኣብ ናቕፋ ወኪልቲ ብርጌድ ቤት ፅሕፈት እሱ ነይሩ ብናቕፋ። መሪን ብርሃነ መሪን ንብሎ ተሰዊኡ ሕጂ መንግስተ ሰማይ ዋርሶ። እሱ ብለና F5 ባህሊ ኢኻ ተመዲብካ ብለና። እንታይ ባህሊ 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 ዝበሃል እሞ ፍፁም ኣይሪኣን እየ። እንታይ ክገብር ባህሊ ኣነ እንታይ ክገብረሎ ፈፂመ ኣይገብርን ኢለ ኣብኡ ገርጊረ ገለመለ። እሞ ደሓን ኪድ ኣብቲ ቤት ፅሕፈት ኣብቲ ናይ ግንባር ቤት ፅሕፈት ኣሎ በዓል ሃንጀማ ኣለዎ። ኣነ ሕጂ ጠዊል ክፀንሓኒ እዩ ዝመስለኒ ነይሩ። ጠዊል ካባና ተቐይሩ ፀኒሑ። ኣነ ከዓ ንዕኡ እየ እሱ ዘሎ እዩ ዝመስለኒ። ጠዊልሲ ደሓን ኢና ማለትሲ ምስቲ ብዙሕ ግዜ ተኣሽሙስ ንመልኮ ማለትሲ ተኣሽሙ እየ ሓሲበ ኣነ ኣይጭክነለይን እዩ ዝብል ስታይ ነይሩኒ። ወዝፈትወካ እንተኮይኑስ እወ። ድፋዕ ክሰደካ ኣለዎ። እወ ክሰደኒ እወ ኢለስ ተረኣኻ። ሕጅስ ካልእ ሰብ ተቐይሩ ሃንጀማ እዩ ተቐይሩ ሃንጀማ እዩ ናይ ብርጌድ። ስዉእ ብርጋዴር ጀነራል ኣማኑኤል ሃንጀማ። መስኪናይ ኣማኑኤል ናይ ብሓቂ። ዝኾነ እሱ ይፀኒሐኒ። ሕጂ መፂአ ሳሙኤል ከዓ ኣጋጣሚ ሳብኡ ብስራሕ ከዓ ኣብኡ ፀኒሐ። ሳሙኤል ምስ ሳሙኤል ኢና ብሓንሳእ ተተሓሒዝና። ኣእትዎ ባዕልኻ እታ ደብዳቤ ሒዝካ ኣረዳእዮም ኣብዩ ዘሎ እሶም ግን ድላዮም ክበርዎ በቃ ንዓይ ኣብኒ ገለ ኢሉ ንሳሙኤል እዩ ዝሰዶ። ምስ ሳሙኤል ብሓንሳእ ንኣቱ ሃንጀማ ዘየለ ፀንሓና ንግንባር ኣብ ተን ሓይልታት ገለ ከይዱ ኣብኡ ወድፋዕ ከይዱ ሲ ኣብኡ ደንጉዩ እሞ ስጋዕ እታ ሽሙስ ምስዞም ባህሊ ቀኒ በሃል። እቶም ባህሊ ከዓ ባህለይ እዮም ናትና እዮም ኩሎም ዝፈልጦም ኩሎም ምሳይ ዝነበሩ እዮም ደቂ ሓይለይ። ዋላ ካብ ገለብ ጀሚሩ ከማን ሰመረ እቲ ሓላፊ ናይቲ ባህሊ ሲ ካብ ገለብ ጀሚሩ ከዓ ምሳይ እዩ ብሓንሳይ ኢና ኣይተፈላለና ምስ ሰመረ። ድሕሪኡ ቅነይ ቅነይ ሰለስ ሃንጀማ መፂኡ ገለ ብሉኒ። ሃንጀማ በቃ ኩሉ እቲ ወረቃቅቲ ርእይዎ ገለ መለ እዩ ተወሊዑ እዩ ዝፀንሓኒ። ሕጂ ስማዕ እስከ ስኻ ገና እግረይ ከይኣተኹ እስኻ ሲ እንታይ ኢኻ ትብል ዘለኻ? እንታይ ኮንካ ኢኻ እስኻ ባህሊ ዘይትኣቱ? ስምዓኒ ኣነ ባህሊ ክኣቱ ኢለ ኣይመፅን እየ። ባህሊ ከዓ ዝበሃል ኣነ ዝፈልጦ የብለይን። ኣነ ሓይለይ በዛ ዓይነይ ክትወፅእ ደልያ ኣላ። ሕጂ ኣብ ሓይለይ ትሰደኒ ዘረባ ዝበሃል ኣይደልን እየ። ኣብዚ ባህሊ ዝበሃል ከዓ ኣይሰርሕን እየ። እሞ ስምዓኒ ሓይልኻ ኣበይ ከም ዘላ እንታይ ትፈልጥ ስኻ? ኣብ ዝሃለወ ተሃሉ ኣብ ዝሃለወ ተሃሉ ኣነ ኣብ ሓይለይ እየ ክኣቱ። ሕጂ ንዓይ ዋላ ሓንቲ ክትመልሰኒ ኢልካ ኣይትሕሰብ። ኣነ በቃ በዛ ዓይነይ ክትወፅእ ደልያ ኣላ እዛ ሓይለይ በቃ ኣብኣ ትወስደኒ። ፍፁም ኣይከውን እዩ። ኣይኮነን ዶ ንስኻ ህበይ ከማን ኣይትስቆሎን እያ እቲ ሓይልኻ ዘላቶ ይብለ። ህበይ ትፈልጥ ኣለኻ? ህበይ ዘይትድይቦ እያ። ኣበይ ዘሎ እግሪ ኢኻ ኣስኻ ደኣ ኣብኡ ክትበጽሕ ደኣ? ጌርካ ኢኻ ኣብኡ ትኸይድ? ዘይከውን። ንስኻ ሕራይ ስጋ ትድልድል፣ ስጋ ተብል ኣብዚ ባህሊ ትጸንሕ። ስጋ ባህሊ፣ ስጋ ትድልድል እግርኻ ባህሊ ትጸንሕ። ካብኡ ድሕሪኡ ንሪኦ። እዋ። እሞ ሕራይ ክንደይ ክጸንሕ ኣብዚ ባህሊ? ኣነ ካብ 2 ወርሒ ኣይሓልፍን እየ። 2 ወርሒ ክጸንሕ፣ 2 ወርሒ ከዓ ክድልድለለይ እግረይ እብሎ። 2 ወርሒ ዶ? እዋ፣ ሕራይ። በቃ፣ ኪድ 2 ወርሒ፣ ደሓን፣ ኣብ 2 ወርሒ ሰደካ እየ ባዕለይ። ኪድ ጥራይ ሕጂ። እኒ በዛ 2 ወርሒ ተሰማሚዕና ባህሊ ንኣቱ። እንተ ረኣኻ 2 ወርሒ የለ ዓመታት ኮይኑ ነድካ፣ ኣብኣ ከላ ስጋዕ ናጽነት ኣብታ ባህሊ ኣቲና ንብለካ። ሕጂ እቲ ጥበብ ናይቶም ሓለፍቲ ኣሎ፣ እቲ ዕጽፍ ዘይምባል ናይቲ ተጋዳላይ ኣሎ። ዝሓልየልካ እንተኾይኑ፣ ዝፈትወካ እንተኾይኑ፣ ናትካ ሰብ እንተኾይኑስ ድፋዕ እየ ክሰደካ ዘለዎ። እሱ እዩ። እወ። በቃ፣ እቲ ባህጊ ተጋዳላይ እሱ እዩ። እሱ እዩ። ካብታ እንዳዕለቡኡ፣ እታ ሓይሊ እያ እንዳዕለቡኻ። በቃ። ካብኣ ተፈሊኻ ክትነብር ኣይትደልን ኢኻ። እሞ ዓጽሚ መዓስ ክበቁል እዩ? መዓስ እዩ? ኣብ 2 ወርሒ ሲ ዓጽሚ ድዩ ክበቁል? እቲ እግሪ ድዩ ክዕረ? ብኸመይ መንገዲ? እዚ ንሰማዒኡ ዘገርም እዩ። በቃ ተሓማሽኹ እዩ፣ ብመደንዘዚ እቲ ዓጽሚ ወፂኡ፣ በቃ ዓንደፍደፍ እንዳበለ ሰለይ መበሊ ክኾኖ ይኽእል እዩ ተባሂሉ እቲ እግሪ። ግን ሓደ ካብቲ ዕድለኛ ዘብል ኩሉ ግዜ ነዕልል ኮለና በረቐ ገብረሂወት እዚ ኣብታ ዘይትኸውን ነታ እግሪ እግሪ ክትገብራ ዘይትኽእል ማህረምቲ ምስ ተሃርመስ ምቑራጽ እኳ ምሓሸት። በቃ እታ እግሪ ዘይእግሪ ኮይና ብኣ ዝመጸት እታ ሓንሳብን ናይ መወዳእታ ምስንካሉ ኮይና። ናትካ F5 ከዓ ክልቲኡ ብምንባሩ ስቲል ሕጂ እውን ከማይ እቲ ስጋ ኢኻ ከም ዓጽሚ ተጠቒምካሉ ትኸይድ እሱ እዩ። ሕጂ ክንሪኦ ከለና ግን ካብ ጉብዝና፣ ካብ ዝላን ጉያን ዓዲ ዘውዓለት መውጋእቲ ክፍለማርያም መብራህቱ F5 ሲ ተበግሶ 79 እትተሓልበብ እያ ማለት እዩ። ልክዕ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ገለ ገለ ስማት ሕልፍ ንብሎ ዘለና ንባዕሎም ዛንታ እዮም፣ ታሪኽ እዮም እቶም ኣስማት ንሓልፎም ዘለና። ክፍለማርያም መብራህቱ F5 ከምቲ ዝበልኩኹም ካብ ገና ወዲ 23 ወዲ 24 ጎበዝ፣ ተስፋማርያም ተስፋላሴ ወዲ ቀሺ ጠነግ ዋርሱ፣ ኩሉ ኩለ ሰራዊት 85 ዝነበረ ከም ተዘክሮ ክርስዖ ዘይክእል፣ ሕጂ እውን ብኣካሉ ብህይወት ምሳና ስለ ዘሎ። ብቐንዱ ግን ኣብታ ቦጦሎኒ ገለብ ሳልሳዮም፣ ሓላፊና ስዉእ መምህር ሰበረ በርሀ፣ ካብቶም ዓበይቲ ደረስቲ ኣብ ሜዳ፣ ነብሲ ወከፍ ተጋዳላይ ዝዝክራ ናይ ፊልም መልክዕ ዝሓዘት ድርሰት ቀያሕ መንዲል ትብል ዝደረሰ፣ ብመስዋእቲ ሕጂ ምሳና ዘየለዩ መምህር ሰመረ። ስለዚ F5 ነታ ዝምነያ ዝብህጋ ዝነበረ ብዓይኑ ክትወፅእ ትደሊ ዝነበረት ሓይሉ እንተሰኣነ፣ ሕጂ እውን ናብቶም መተዓብይቱ፣ ካብ መስርዕ ጋንታ ሓይሊ ትሒዝካ ኣብኡ ተፈልዮም ዘይፈልጡ ብዙሓት ኣባላት እዩ ባህሊ ተሓዊሱ ዘሎ። 2 ወርሒ ምስ ኣኸለት ከትካዮ ዶ ነማንኤል ኣንጀማ ዋላ ካልእ ህይወት ዓብሊሉ? ሽዑ ካልእ ህይወት እዩ። ካልእ ህይወት መፂኡ ማለት ደርፊ ደራፋይ ኮይነ ኣነ። እቲ ኣነ እውን ዘይግምቶ ዝነበርኩ፣ ከምኡ ክኸውን ዘይግብኦ ዘይፈልጥ ዝነበርኩ፣ ዳርጋ ናይቲ ኣሃዱ ኣብቲ ኣሃዱ ምህላው ሲ እቲ ኣሃዱ እውን ኣሃዱ ዝኾነሉ መገዲ ስለ ዝኾነ ኣነ ካብኡ ከም ዘይወፅእ ሲ ድሮ ታሽሙ ኮይኑ እዩ። እቲ ምዕባለ ዝበሃል ናይ እግሪ እውን ንዓይ ደኣ ይመስለኒ ነይሩ እምበር ኣብ 2 ወርሒ ገለ ዘምፅኦ ለውጢ ገለ እውን የለን። ብዝኾነ እቶም ባህሊ ግን ኩሎም ደቂ ሓይለይ ምሳይ ዝነበሩ እዮም ነይሮም። ኩሎም በዓል ወልዱ ርኣያ፣ በዓል ዓማ ወዲ ኸዛ። ዝረኣዮም እቲ ግዜ ስዉእ ወልዱ ርኣያ፣ ስዉእ ብርሃነ ሃብተጽዮን ወዲ ኸዛ፣ ስዉእ መምህር ሰመረ በርሀ፣ ጽገረዳ ዘወልዱ እውን ምሳኹም እያ። ጓል ሃይለ እያ። ጓል ሃይለ ምሳኹም እያ። እሞ በቃ እታ ሓይሊ ሲ በዓል ማንዲብል ዝዳህስስዎስ ምኩሕ እውን ምሳኹም እዩ። ምኩሕ ምሳና፣ ረዘነ ስዉእ ረዘነ። ረዘነ ዘውደ እውን ምሳኹም። ረዘነ ዘውደ ምሳና ስዉእ እዩ። ኩሎም ናህና እዮም ነይሮም እዚኦም። በዓል ሃይለዝጊ ብርሃነ እዚኦም ሲ ኩሎም ታሽሙ ኮይኖም ሕጅስ ኦረዲ ቁፅሪ ናይታ ባህሊ ሲ ናትኩም ናይ ሓይልኹም እያ። ናይ ሓይልና እያ ትበዝሕ። እቲ ትንቢት እቲ ግምት ክንምንታይ እዩ ሕጂ ናይ ስዉእ ማንዲብል እስኻ ዘየለለኻዮ ተውህቦ ኣለካ ድምፃዊ ኢኻ እስኻ ክብለካ ከሎ እሱን ብረቱን እዛ ክራርን እዩ። እቲ ብቕዓት እቲ ፍልስፍና ናይቶም ሽዑ ዝነበሩ እንዲቲ ዘገርም። ምኽንያቱ ኣነ 85 ካብ ድፋዕ ክንወርድ ከለና እዚ F5 ድሮ ጸብለል ዝበለ ደራፋይ ናይቲ ክፍለ ሰራዊት ጸኒሕኻና። ስለዚ እቲ ግምት ናይ ማንዲብል ልክዕ እዩ ነይሩ። ብሓቂ ኣነ እውን ሕጂ ይገርመኒ እዩ ናይ ማንዲብል ሲ ንዓይ ሲ ካብቲ ኩሉ ሰራዊት ማለት ሲ እቲ መስርዕና ጋንታና ገለመለ ሲ ካብኡስ ንዓይ ከመይ ገይሩ እዩ ኣለልየኒ? ከመይ ገይሩ ከም ዘለልየንስ ናይ ብሓቂ እዩ ዝገርመኒ። እሞ ከዓ ሜጀረይ ፈሊጡ ከድርፈኒ ምኽኣሉስ ብጣዕሚ ዝገርመኒ። ኣነ ንነብሰይ ደራፋይ ምዃና ዘይፈለጥኳስ ንሱ ስጋዕ ሜጀረይ ዓቂኑ ከድርፈኒ ምኽኣሉ ሲ። ብድምፅኻ ክራር ቃንዩ እዚ እኮ ኣንፈት ናይ ሙዚቃ ኣፍልጦ ዘለዎ እዩ። እስከ ዓወል ኢሉስ ክንዲ እስኻ ኣብታ ክራር ትኣቱስ እታ ክራር ብድምፅኻ ቃንይዋ። ብሓቂ መንግስተ ሰማይ ዋርሶ ማንዲብል ተሰዊኡ እዩ። በቃ ካባና ተወዚዑ ናብ ካልእ ክፍለ ሰራዊት ምስ ከደ ኣብኡ መስዋእቱ ሰሚዕና ማለት እዩ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ሕዝብኽና ሰብ ዓቕሚ ይብሉን ክፈላልየና። 87 ድዩ 86 ድሮ መደብ ተዳሊና ንሕና እውን ካብ ድፋዕ ከቢድ ብረት ወሪድና ምሳኹም ተሓዊስና እቲ ጉጅለ ብዓይነት ለውጢ ኣምፅኡ። ኣብቲ ናይ ብዓይነት ለውጢ F5 ወልዱ ርኣያ ዮናስ ኣርኣያ ኢኹም እቶም ብደርፊ ስዉእ ወልዱ ካሕሳይ ቀሽብር እውን ግን ካብኡ ናብኡ እውን እቲ ሓይሊ ናይቲ ደርፍታት እውን ነይሩ እዩ። F5 ኣብ ዝተወሰነ ግዜ ጎበዛይ ትብል ምስ ልያ ድሮ እቲ ሽም ዓብላሊ ኮይኑ ኣብቲ ጉጅለ እቲ ዝዓበየ ደራፋይ ሽመይ ተዓደሎ ድሓር ድያ? እወ ድሕሪኣ እያ። ድሕሪኣ እያ። ንሽመይ ተዓደሎ ክዝክራ ዘገድደኒ ኣነ ኩሉ ግዜ ኣብ ከበሳ ክሳብ 90 ዓመተ ምህረት ብፍላይ 89 ከዓ ስመይ ተዓደሎ ብምሉኡ ህዝቢ ደቡብ ተጸሊሉ እዩ ነይሩ። ናይ ብሓቂ። ኣገላልጻ ናይ ብርሃነ ሃብተጽዮን ኣነ እውን ፍሉይ ፍሉይ ነድሪ ትገብረለይ ስለ ዝነበረት ነቲ ካልእ ደርፍታት ብካልእ ኣናውንስ እንዳገለጽክዎ ንስመይ ተዓደሎ ጻዕዳ ፈርጊ ተጎምጊሙ ብደጎሉ ኮፍ ዝበለ ሰጋር በቕሊ ተወጢሑ ንዘራእቱ ዝኾለለ እዚ ግዜ ዝመቆሮ ኣሰይሉ ዝተቐበሎ መን ኣሎ? ተቐበሎ? ሽመይ ተዓደሎ ሰዓበኒ እንድያ። እንካ ሽመይ ተዓደሎ ኣሰር ሓዝ ተኸተሎ እዩ እቲ እንታይ ሽሙ። F5 እዛ ከሚቻ እዚኣ መድረፊትካ ነይራ። ሕጂ ብቐንዱ እዛ ደርፊ ዋላ ከመይ ኢላ ከም ዘምፅኣ ወዲ ሃብተጽዮን ቁሩብ ዶ ከም ገብረላ ማለት ኣበየናይ ህሞት ከም ዝወፀት እዛ ደርፊ። ካብዚ ምስ ከድና፣ ካብ ዓጊግ ምስ ከድና ገልዓሎ ኣቲና። መቸም ባሕሪ ግናይ እዩ። ባሕሪ ክንደይ መዓልቲ እዩ፣ ክንደይ መዓልቲ ኢና ጌርና፣ ክንደይ መዓልትን ለይትን መሬት ንክንረክብሲ ብጣዕሚ ኢና ሃሪፍና። ንሃርፍ ሽዑ ዝክሮ ኢኻ። ባሕሪ ኣቲና፣ ካብ ባሕሪ ወፂና መሬት ምስ ረገፅና ኣብ ገልዓሎ ኢና ኣቲና። ኣብ ገልዓሎ ከለና እንታይ ኢና ንሰምዕ ምስለካ? ሽዕብ ተደምሲሳ። ሽዕብሲ ልዕሊ 400 ህዝቢ ብታንክታትን ብኣጋርን ሰብ ተረሽሪሹ፣ ሰብ ቀቲሉ ተባሂሉ ድምፂ ሓፋሽ ምስ ነገረት፣ ሽዑ ዝተመስሐ ሰብ ኣይነበረና። ናይ ብሓቂ ኢና ጎይና። ሽዑ እዩ እዛ ደርፊ እዚኣ። ዓማ እንድሕር ሓሪቑ እዩ ደርፊ ዘውፅእ። እንድሕር ጉህዩ ዘውፅኦ ደርፊ ካልእ ነገር እዩ። እዛ ደርፊ እዚኣ ሽዓ እዩ ውፅእዋ። ሽዑ ዝክረ ኣነ ምግቢ ዝበሃል ኣቢና እዩ። ምግቢ ዝበሃል ኣይበላዕና። ብሕርቃንስ ተኺኽና ኢና። እንድዒ ክነግረካ ኣይክእልን። ሽዑ ዝነበረና ሓዘን፣ ሽዑ ዝረኸበና ሓዘን ናይ ካልእ ነገር እዩ። ህዝብናስ ብታንክታት ክርገፅ፣ ገለመለ። ሕጂ እዚኣ እያ ተበግሶ ንዓማ ኣብዛ ደርፊ እዚኣ። ካብ መገሻ ዝኣተወ ንመገሻ ዝነቐለ፣ ማእከል ዓዲ ተቐማጣይ ኩሉ ወዛሕዛሕ እንዳለ፣ ብታንክታት ክጭፍለቕሲ እንታይ ኮን እዩ ዝበደለ ኢሉ ሽዓ እዩ እዛ ደርፊ እዚኣ እንታይ ሽሙ ዝገበራ። ብጣዕሚ እያ እታ ደርፊ ሓያል ደርፊ እያ። ብጣዕሚ ክልተ ንቡር እዩ። ሰለስተ ከይተደግመት ኣነ ምስቲ ተዓዛቢ ሆ ከይተባሃልኩ እሞ ኣብዛ ሓንቲ ደርፊ ዲና ክንሓድር? ምኽንያቱ እቲ ትሕዝቶ ገለ ዓይነት ገጅፍ ዓቢ ደርፊ ዝበሃል እዩ። እዚ መፅሓፍ ሙሉእ እዩ። እዚ እንዳረኣኻ እንታይ እዚ ኣለኒ ሕልፌኻ ደሞዝ ሃብቲ ዝኽፈሎ ክቡር ታሪኽ ይመኽሰበይ ኣሰረይ ሓዝ ተኸተሎ እዩ ዝብል። እቲ ደርፊ ኣለዎ ናይ ብሓቂ ዝንቕንቐካ ነገር ኣለዎ። ሓያል እዩ። እስከ ኣብ ሰገነይቲ ዝክር እንዳ ዜማኣ እንድያ እዚኣ A5። ከምታ እጃመይ ግዴኻ እንታይ ኣለኒ ሕልፌኻ ዝወፈርኩ ንበረኻ ተወደቕኩ ምእንታኻ እንካ ስመይ ተዓደሎ ኣሰረይ ሓዝ ተኸተሎ ህዝብናየ ስመይ ንዓኻ እንካ ስመይ ተዓደሎ ኣሰረይ ሓዝ ተኸተሎ። ካብ መገሻ ዝኣተወ ንመገሻ ዝነቐለ ማእከል ዓዲ ተቐማጣይ ኩሉ ወዛሕዛሕ እናለ ብታንክታት ክጭፍለቕሲ እንታይ ኮን እዩ ዝበደለ ህዝብናየ ስመይ ንዓኻ እንካ ስመይ ተዓደሎ ኣሰረይ ሓዝ ተኸተሎ። ጻዕዳ ፈርጊ ተጎምጊሙ ኣብ ደጎሉ ኮፍ ዝበለ ሰጋር በቕሊ ተወጢሑ ንዘራቱ ዝኾለለ እዚ ግዜ ዝምቀሮስ ምን ኣሎ ታጸገበ ህዝብናየ ስመይ ንዓኻ እንካ ስመይ ተዓደሎ ኣሰረይ ሓዝ ተኸተሎ። ዝፈረሰ ንኽንሃንጾ ዝዓነወ ክትከለ ብስርዓትካ ክትዳነ ብሓድነት ክትሳነ ወሰን በሎም ወሰነ ገዛእትኻ ኣባሮም ህዝብናየ ከናኻ እንካ ስመይ ተዓደሎ ኣሰረይ ሓዝ ተኸተሎ ህዝብናየ ስመይ ንዓኻ ገዛኻ ዘይትሓድረሉ ዘራኻ ዘይትሰትየሉ ሓሪስካ ዘይትሓፍሰሉ ነጊድካ ዘይትኣትወሉ ርሂፅካ ዘይትበልዓሉስ ሃገርካ ዶ ትሓስበሉ ህዝብናየ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ካሚቻ እዚኣ ብዕድመ ከይዳ 40፣ እቲ ዛንታ ነዕልለሉ ዘለናስ ን40 ገጹ እዩ ቀሪቡ። ብህይወታ ታንኪ ትጸንሕን 40 ዓመት። እዛ ካሚቻ እዚኣ ዕጥቀ ዓጢቕካ ክላሽንካ ሒዝካ እንካስ መይተዓደሎ ኢኻ ትብሎ ኔርካ። ሽዑ እንዳዘለለ ዝተሰለፈ ናይ 90 መንእሰይ፣ እዚ ሕጂ ብደረጃ ሓላፍነትን ካልእን ነዚ ሃገር ዝብጆ ዘሎ ዓበይቲ ሓለፍቲ ኮይኖም ዘለዎ እዮም። ሽዑ እንዳዘለሉ ነታ ብረት ክምንጥሉኻ ደልዩ። ሚላኖ ታሕቲ ላዕሊ ሚላኖ እያ፣ እታ ዕጥቂ ኣላ፣ እታ ብረት ኣላ፣ ሰሜን ንብረቱን ክዳኑን ተጋዳላይ። ብዛዕባ እዛ ካሚቻ እዚኣ ግን ከምቲ ዝበልክዎ እዩ፣ 40 ዓመት። ገለ ተዘክሮታት ናይቲ ሽዑ ዝነበረና ጽዕጹዕ ጉዕዞ ዶ ኸውን? እወ፣ ሕጂ እዛ ካሚቻ እዚኣ ኣነ ክደርፈላ እምበር ንኽዳነይ እውን ኣይክደናን እየ። ተዓጺፋ ኣብታ ሳንጣይ የቐምጣ ምስታ ስረኣ። እታ ስረኣ ሕጂ በልያ እያ ማለት ስረ ኣይጸንሕን እያ፣ ዕድመ ይብሉን እምበር እዚኣን ስረኣንሲ ተዓጺፈን ንመድረፊ ጥራይ እየን ዝቕመጣ ነይረን። ስጋዕ ሕጂ ክዓቅበን ነይረ። እታ ስረ ግን ዳርጋ ኣሪጋ በልያ ማለት እዩ። ዝኾነ ሰብ እዛ ካሚቻ እዚኣ ንዕና እቶም መኻይድትኻ፣ መሳልፍትኻ፣ መዳቕስትኻ፣ መጓዕዝትኻ ኢና ንፈልጣ። እዛ ዝኾነ ምናልባት ሕጂ በዓል ቶማስ፣ በዓል ማርሽን፣ በዓል ዮናስ፣ በዓል ሊያ፣ እዛ ካሚቻ እዚኣ ክብል ከለኹ ኣነ እንታይ ዓይነት ኣከዳድና ተኸዲንካ ኢኻ ካስመይ ተዓደሎ ትብል ነርካ ክዝክርዎ ከለዉ ኣብ ኣእምሮኦም ዝመጽእ ትዝታ ካልእ እዩ። ምኽንያቱ ድሮ ተፋሪቕና ብመስዋእቲ። ኩሉ ነገር ከዘክር ዝኽእል። ስለዚ ነዚ ተዘክሮ እዚ ዶ ኸውን ዓዓጺፉ ዘቐምጣ F5 ካብዚ ንላዕሊ ቅርሲ የለን። እቲ ክዳን፣ እቲ ዝተጓዕዘ ጉዕዞን እንድሕር ገናጺልካዮስ ታሪኽ እዩ። ካብቲ መጽሓፍ ንላዕሊ ባዕሉ እቲ ንብረት ይዛረብ ናይ ተጋዳላይ። ሕጂ እዛ ካሚቻ እዚኣ ንባዕላ 40 ዓመት ኢና ንብል ዘለና። እዞም ካሜራማን ኮይኖም ዝስእሉና ዘለዉ ንመብዛሕቶም ብ6 7 ዓመት ተዓብዮም እያ እዛ ናይ ግድን። እዛ ክዳን እዚኣ። ሕጂ እታ ምዕጻፍ ከምኡ ኢላ ክትቅጽል ክትክእል ኣለዋ። ምኽንያቱ እዛ እንታይ እዩ? ክቡራት ተኸታተልቲ መደብና፣ ምናልባት ንክፍለ ማርያም መብራህቱ ኣብ ማእለያ ዘይብሉ ፊልምታት፣ ድራማታት ክትርእይዎ ከለኹም፣ ነዚ ጉዕዞ እዚ ዝሰገረ እሞ ብዘይ ሙሉእ ዓጽሚ፣ ጠላዕ በጽሒ ብጎበዙ እንዳሃለወ እቲ ዕድመ እንዳፍቀደሉ ክዘልል ብሰንኪ እቲ ከቢድ መውጋእቲ፣ ከምቲ ዝበልኩኹም ኣካይዳ ወዲ 80 መስል፣ ኒሕን መንፈስን ግን ሕጂ እውን ወዲ 24 ኣሎ ክብል ይኸይድ ይጓዓዝ። ጸገም ናይ እግሪ ኣላትኒ። ሓንቲ መዓልቲ ካብዛ ኣፉ ወፂኣ ኣይትፈልጥን እያ። ክንድዚ ዝኣክል ዛንታ እንዳገበሩ ወይ እውን ፈጺሞም ሰጊሮም እንከለዉ፣ ሕጂ እውን ደኺመ ዝበሃል መንፈስ የለን እሞ፣ እዚ እውን ሓደ ካብቲ ንወለዶታትና ክውረስ ዘለዎ ብምዃኑ እየ ደጋጊመ ምስ ክፍለማርያም መብራህቱ F5 ነዚ ዕላል እዚ መሪጸዮ። እቲ ጉዕዞ ገድሊ ቀሊል ኣይኮነን። ን50 ዓመት ሓንቲ ዓመት እያ ተሪፋ። ካብ 77 ካብቲ ህፃን ዘሊሉ ዘይርኹመሽ ዳንጋን ድልዱል ሰለፍን ክሳብ ሕጂ 50 ዓመት እዩ እቲ ጉዕዞ ቃልሲ። ደኺመ ዝበሃል የለን። መንፈስ ቀዲሕኻ ይውዳእን እዩ። ተስፋ፣ ሞራል፣ 100 ትኽውረስ እንደልዮ ከዓ ሕጂ እውን ደጊመ ነቲ ንወልዶ ዘለና ወለዶና ካብ ከምዚ ዓይነት ወለዶን ስድራን ከም ተወልደ ክፈልጥ ምእንቲ እየ። ስለዚ እቲ ታሪኽ ሕጂ እውን ከምኡ እንዳቆራረፅና ኣብ እዋኑ ኣብ ዝደለናዮ ምስ ንክፍሊ ማርያም መብራህቱ F5 እንዳፀዋዕና ክንቅፅሎ እምበር፣ ኣብ ሓደ መዓልቲ ዘርዚርካ ዝውዳእ ኣይኮነን። F5 ከዓ 100 ካብ 100 እየ ዘረጋግፅ። ዝሃለወ ይሃሉ፣ ኣብ ዝረሓቐ ይርሓቕ፣ F5 ከምዚአን ዓይነት ዛንታ ክንዝክረን ደሊና። ትዝክሮ ዶ ኢለዮ፣ ኣይዝክሮን እየ ከም ዘይብለኒ ኣረጋጊፀ ፈልጥ እየ። ስለዚ ንሕጂ ስለቲ ምቕሉል፣ ዘይዕፀፍ ተስፋታቱን ሞራሉን ብስም ብምሉእኩም ተዓዘብቲ ህድሞና ነባሪት ንክፍሊ ማርያም መብራህቱ F5 ሕጂ እውን ደጊመ ክብረት ሃብካ ክብሎ ዝደሊ እሞ፣ ኤፉ፣ ኣብ መወዳእታ እንታይ ኢኻ ትብሎ? እቲ ዛንታ ንምዝንታው ድሕር ከም ዘይትብል እፈልጥ እየ። ኣብ ዝተፈላለየ እዋን ቁሩብ ክትከውን ከም ትኽእል እውን እፈልጥ እየ። ይትረፍ ነዚ ከነሰጋግረሉ ንደሊ ዘለና ወለዶና ንዓና ከይተረፈ እንዳተተስፈኻን ሞራል እንዳሃብካን ኣብዚ እዋን እዚ ዝበጻሕካ ተጋዳላይ ምዃንካ ስለ ዝፈልጥ እየ እሞ፣ እንታይ ትብሎ እስከ ነዚ ተኸታታሊ መደብና? እወ፣ ብጣዕሚ የቐንየለይ ከምዚ ዕድል ምሃብኩም። ኣነ ነዚ ተኸታታሊ ህድሞና ነባሪት ኣብ ዝደለይዎ ሰዓትን ኣብ ዝደለይዎ ተኣሽሙ ቁሩብ እየ፣ እቲ ናተይ ክካፈል ዝበቆ ነገር ወላ ሓንቲ የብለይን። ስለዚ ኣብ ዝኾነ ይኹን ግዜ ኣብ ዝጸዋዕኩምኒ ታሪኸይ ከመሓላልፍ ድልው እየ ማለት እዩ። ስግር ስግር እንዳበልና እቲ ንሎሚ ዘድልየና ዘሎ ጥራይ ኢና ክንወስድ ደሊና እምበር፣ ምስ ክፍሊ ማርያም መብራህቱ ኣነ ዘይፈልጦ ነገር የለን። ኣብቲ መንቀሊኦም፣ ኣብቲ ድፋዓቶም ኬድካ እውን ብዙሕ ዛንታታት እዩ ዘሎ። F5 መስቀሊ የብሉን፣ ደንደን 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 እዩ፣ ድፋዕ እዩ። ስፍራ ንመደቀሲ ስዋኣት ሓርበኛታትን እዩ። ዱር እዩ ኮይኑ። ክንስቀሎ ድሉው ዲኻ እንተንብሎ፣ በዘን ኣዕጽምቲ ዘይብለን ኣእጋር ገይሩ ቁሩብ ኣለኹ ክብለና ከም ዝኽእል ጥርጥር የለን። ስለዚ ነቲ ዘይውዳእ ዛንታ በብመዓልቱ እንዳልዓልና ክንስንዶ ኢና። ንሎሚ ግን ሕጂ እውን ደጊመ ብስመይን ብስም ኩልኹምን ንክፍሊ ማርያም መብራህቱ F5 የቐንየልና። ታሪኽ ክሳብ ነሰጋግሮ ከኣ ንበረልና እንዳበልኩ መደበይ ይዓጹ ኣለኹ። ክሳብ እቲ ዳሕራይ ብኻልእ ኣጋጣምታት ንራኸብ። ቻው። ኣብ ዘለኹሞ ሰናይን ጥዕናን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ።